ኣምላኽ ኣፍቅረኒ ዶ ኸውን ድብል ሕቶ ኣለካ። ነቲ ገበነኛ ኣምላኽ ከም ደፍቅሮ ክትነግሮ ትኸይድ፣ ክድሕን ማዕታን። እስኻ ኸኣ ቤት ኣምላኽ ከለኻሲ ኣምላኽ ኣፍቅረኒ ዶ ድብል ሕቶ፣ ዋ፣ እዚ ዕሽነት እዩ በልዎ እስኪ ጎረቤትኩም በሉ። በፍጹም። እስኪ ኣምላኽ መጽልኢ የብሉን በሉ እስኪ። እዚኣ ቃል እዚኣ ስምዑኒ። ብእንግሊሽ እንታይ ትብል ደስ ትብለኒ መሲልኩም? It is too late for God to say, "I want to love you." ኣምላኽ ኣፍቅረካን እየ ክብለኒ ንዓይ ሕጂ ሮማይ ሓሊፍዎ እዩ ግዜኡ። ኤክስፓየር ገይሩ ይኸውን ክብለኒ ይክእል። ሕጂ ንኣምላኽ ዲኸ ክናቐሶ ደልየ? ኖ፣ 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 ኖ። እሱ ዓብዪ ኣብ ዝፋኑ እዩ። ኣሜን። ግን ሓንሳእን ንሓዋ ነቶም ሓደ ግዜ ደቀሮም፣ ተቐዳመይቲ ባህሪ ኣምላኽ ፍቕሪ እንታይ ኢለኩም መሲልኩም? ተቐዳመይቲ ደይ ቅድመ ኩነታዊት እያ፣ ኣንኮንዲሽናል እያ። እታ ካልኣይቲ ኸ ዘለኣለማዊት። እስኪ ዘለኣለማዊት በሉኒ እስኪ። ዘለኣለማዊት እያ። ነቶም ሓደ ግዜ ዘፍቀሮም ንዘለኣለም ኣፍቀሮም። ዮሃንስ ወንጌል 13:1 ከምኡ እያ ምሽ ትብል። እታ ሳልሰይቲ ባህሪ ፍቕሪ ኣምላኽ እንታይ ኢልኩምኒ? ኩሉ ሳዕ ትነድድ ፍቕሪ እያ። እስኪ ትነድድ ፍቕሪ በሉኒ እስኪ። እስኪ ትነድድ ፍቕሪ እስኪ በሉ። ኣፍቂርኩም ትፈልጡ ዲኹም? ጎርዞ ኣፍቂርኩም ትፈልጡ ዲኹም? ከምዚ ኸማይ ቅድሚ ክንደይ ዓመት እዩ? እታ ዓመት ክጠቕሳ ኣነ፣ ኣራሽ፣ ኣራይ። ተረዲኹምኒ? በዛ ፍቕሪ ጎርዞ፣ በቃ ኣነ እንታይ ኮይነ ነይረ? ሃነይነይ ኢለ ነይረ። ዝነድድ ፍቕሪ ነይሩ ማለት እዩ። ተረዲኹም ደሎ? ኣምላኽ ግን ኣይልወጥን እዩ። ኩሉ ሳዕ ዝነድድ ፍቕሪ ኣለዎ። እስኪ ኣሜን በሉኒ። እስኪ ንኣምላክ ክብሪ ሃብዎ። እዚ ሓንቲ እየ ዝነግረኩም ዘለኹ ሕጂ። ጸላኢሲ ኣእምሮኻ ሰይሩ ኣትዩ፣ ተረዲኹም ዘለኹም? ስምዒትካ ካይቆጻጸሮ ማለት። ሽዑ ፍቓድካ ኣብ ትሕቲ ቁጽጽሩ ይኸውን። ስለዚ እታ ቀዳመይቲ ንፈልጥ ኢና ትብልን እየ ዝነግረኩም ዘለኹ። ኣብነት ሓንቲ እንታይ ኣብነት ኣምጽኤልኩም? እቶም ንኣምላኽ ዘፍቅሩ ትብል። እታ ንኣምላኽ ዘፍቅሩ ትብል ክንዲ ምንታይ ከም ተፈቐርካ ምፍላጥ እያ ድብል ዘለኹ። ዘይተፈቐረ ከፍቅር ኣይክእልን እዩ። ጎረቤትኩም ንገሩለይ። ዘይተፈቐረ ከፍቅር ኣይክእልን። ኣብ ውሽጢ ግዜ ተዝህልወኒ። ቀዳማይ ዮሃንስ 3:16፣ ምዕራፍ 4:10 እንታይ ኢሉ መሲልኩም? Love is ኢሉ። Not we love to God. Not we love to God. ንሕና ንኣምላኽ ስለ ነፍቅሮ ኣይኮነ ፍቕሪ ዝበሃል። ናይ ፍቕሪ ትርጉም but ኢሉ love is ኢሉ። ተረዲኹም ደሎ? ኣምላኽ ብወዲ የሱስ ክርስቶስ ገይሩ ንዓና ንደቂ ሰባት ገና ጸላእቲ ከለና ድገለጸልና እዩ። ፍቕሪ ካብ ኣምላኽ እዩ ድጅምር፣ ካባና ኣይኮነን። ንሰብ ከፍቅር ኣይክእልን እዩ። ተቐቢሉ እዩ ደፍቅር። እስኪ ንሕና ነንጸባርቕ ጥራሕ። ንሕና እኮ ኣንጸባረቕቲ ፍቕሪ ኣምላኽ ኢና። ንምንታይ ከም ተፈቕረ ተረድኦ ሰብ ከፍቅር ቀሊል እዩ ንዑ። ፍቕሪ ጸጊቡ ድዓበየ ሰብ ከፍቅር ኣይሽገርን። ኣሜን በሉኒ። ስለዚ ናይ ፍቕሪ ጸገም ድሕር ኣለካ ኮይኑ ንምንታይ ከም ተፈቕርካ ምስትንታን ጥራሕ ይደልየካ። ኢየሱስ ጎይታ እዩ። ስለዚ ነፍሰይ ኣብ ውሽጠይ እንታይ ኮይና ኢሉ? ኣሕልየልያ ኢሉ። እስኩም ደሎ ነፍሰይ ኣብ ውሽጠይ እንታይ ገይሩ? ኣሕለለወት። ሽዑ እንታይ ኢሉ? ንእግዚኣብሔር ዘከርክዎ ኢሉ። ምሕረቱ ዘኪረ፣ ፍቕሩ ዘኪረ፣ ለውሃቱ ዘኪረ፣ ተስፍኡ ዘኪረ። ንኣምላኽ እንታይ ገበርክዎ? ዘከርክዎ። ሽዑ ጸሎተይ ኢሉ ናብቲ ራእዩ ቅዱስ መቕደስካ ኣተወ ኢሉ። እንታይ ኢልዎ ንሰይጣን ሽዑ? ኖ፣ ኖ ኢልዎ። ኣይሰማዓካን ኢሉ። ጸሎተይ ናብ ውሽጢ መቕደሱ ኣትየ። ኣነ ንኣምላኸይ ዘኪረየ፣ ምሕረቱ፣ ፍቕሩ፣ ለውሃት ዘኪረየ ኢሉ። ኣሜን። ቀጺሉ ሽዑ እንታይ ኢልዎ? እቶም ናብ ሓሰውትን ከንቱነትን ዘድህቡ፣ እዚኣ ደለ ሽዑ። ጸጎም እንታይ ይገብሩ ኢሉ? ይሓድጉ። ናብ ሓሰውትን ከንቱነትን፣ መን እዩ ሓሳዊ? እስኪ ንገሩኒ። ሰይጣን እዩ። ምዕራፍ 8 ነንብቡ። ዮሃንስ ወንጌል ምዕራፍ 8 ክዛረብ ከሎ፣ ብፍላይ ካብ ፍቕዲ 44 እንታይ መሲልኩም? ሰይጣን ሓሳዊ እዩ። ሓቂ ምሽ? ክሕሱ ከሎ፣ እተን ሓሶት ቁጸርወን። ሰይጣን ሓሳዊ እዩ። ክሕሱ ከሎ ካብ ርእሱ እዩ ዝሕሱ። ሓሳዊ እሞ ንሓሶት ከኣ ኣቦኣ። ክንደይ ግዜ? እስኪ ክንደይ ግዜ እስኪ ንገሩኒ? ሓሙሽተ። ስለዚ ሰይጣን መጺኡ ክልተ ተደመሩ ክልተ ኣርባዕተ ተይልካ እንታይ ትብሎ? የስ ዲኻ ትብል? ክልተ ደመሩ ክልተ ክንደይ እስኪ ንገሩኒ? ግን ሰይጣን መጺኡ ክልተ ደመሩ ክልተ ኣርባዕተ ኢልካ እንታይ ኢኻ ትብሎ? እስኪ ሓሶት በሉ እስኪ፣ ዋ፣ ኣጆኹም። እቲ ኣርባዕተ ሓቂ እዩ። ግን ሰይጣን ስለ ድበሎ ጥራሕ ግን ሓሶት እዩ። እስኪ ኣሜን ክሰምዕ። እግዚኣብሔር መጺኡ ሓደ ደመሩ ሓደ፣ ሓደ እዩ ተይልካ እንታይ ትብሎ? እግዚኣብሔር መጺኡ ሲ ሓደ ደመሩ ሓደ ክንደይ? እስኪ ንገሩኒ እባ። ክልተ እዩ። ግን እግዚኣብሔር ግን ሓደ እዩ ተይልካ እንታይ ትብል? ከምኡ ዶ ኣይኮነ? እቶም ክልተ ድማ እስኪ ንኣምላክ ክብሪ ሃቦ። ፕሬዝ ጋድ። ስለዚ ሰይጣን ክልተ ደመሩ ክልተ ኣርባዕተ ገይሩ ኣርእይካ ኣሎ እምበር ኣርባዕተ ኣይኮነን ጽሒፍዎ ዘሎ። ነቲ ሰይጣን ሓሳዊ። እቶም ናብ ሓሰውትን ኮንትነትን ዘድህቡ ኢሉ ጸግኦም እዮም ዝድርብዩ። ኣምላኽ ዝሃቦም ምሕረት፣ ፍቕሪ፣ ጸጋ፣ እታ ኩሉ እዮም ዝድርብዩ። ሰይጣን ራእይ ደርብየካ። ሽዑ ንጽቡቅካ ከይልወጥ ጸላኢ ይብለጸልካ። እስኪ ኣሜን ክሰምዕ፣ እስኪ ኣሜን ክሰምዕ፣ እስኪ ንኣምላክ ክብሪ ሃብዎ። ፕሬዝ ዘ ሎርድ። ስለዚ ነገር ንጽቡቅ ክልወጥ ተደኣ ኮይኑ ካብቲ ሓደ ንፈልጦ ምርዳእና ክፍወስ ኣለዎ። ካልኣይ ፍልጠት ክህልወና ኣለዎ። እስኪ ፍልጠት በሉ። ክንዲ ምንታይ ከም ተፈቕርና ክንፈልጥ ኣለና። ሓቂ እተን ኣርባዕተ ትረስዕወን ኢኹም። ቀዳመይቲ እንታይ ኢለኩም? ንኣምላኽ ዘፍቅሩ ከም ምኽሩ፣ ከም ምኽሩ ተጸዊዕኹም ኢኹም፣ ነጊረኩም እየ። ኣሜን ኣይኮነን ድዩ? ከም ምኽሩ ከም ተጸዋዕኹም መረጋገጺ እንታይ ኢልኩም? ዳግም ተወሊድኩም። ብምኽሩ እኮ ኢኹም ተጸዊዕኹም ዘለኹም። ኣቦኹም ሰማያዊ፣ ኣዴኹም ሰማያዊ፣ በቃ ብልዕኹም ሰማያዊ፣ መስተኹም ሰማያዊ፣ ሃገርኩም ሰማያዊ፣ ኩሉ ምሽ ኢለኩም። ፍጹም ምኽሪ ኣምላኽ ከም ተጸዋዕኹም መረጋገጺ እዩ። ስለዚ ቀዳማይ ተፈቒርኩም ኢኹም ኢለ። ስለ ዝተፈቐርኩም ኢኹም ንኣምላኽ ተፍቅርዎ። ንሕና ኣይኮናን ንኣምላኽ ምፍቃር ንጅምር፣ ስለ ዝተፈቐርና ኢና ነፍቅር። እታ ካልኣይ እንታይ ኢለኩም? ከም ምኽሩ ኢኹም ተጸዊዕኹም። ርግጸኛ ንገርዎ፣ ንገርዎ፣ ከም ምኽሩ ተጸዊዕኻ። ንኣምላኽ ተፍቅሮ ኢኻ በልዎ። ከም ምኽሩ ተጸዊዕኻ ኢኻ በልዎ። በቃ፣ ስለዚ ነገር ኩሉ በልዎ። ኣሜን። ንጽቡቅካ ክልወጥ እዩ በሎ። ንጽቡቅካ ክልወጥ እዩ በሎ። ኣብ እንግሊሽ ከምዚ ትብል፣ ራይ፣ "All things will be added for good for those who love the Lord and called according his purpose" ትብል። እንታይ ኢላ ትጅምር? ኩሉ ነገር ተደሚሩ። እስኩም ንል ፓዝል ትፈልጡ ዲኹም? ፓዝል ብትግርኛ እንታይ ይበሃል? እዚ ኣገጣጢምካስ ሓደ ስእሊ ድህበካ ማለት እዩ። ትፈልጡ ኢኹም ምሽ ፓዝል? ኣገጣጢምካስ ሓደ ስእሊ ይህበካ። ስለዚ ሓንቲ ካብተን ፓዝል እንድሕር ኣውፂእኻያ ዊርድ እያ። ወላ ሓንቲ እንታይ ትገብር እያ መሲሉ? ሰንስ ኣይትበካን እያ። ግን እንድሕር ደኣ ተጋጢመን፣ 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 ኣብዚ ኮሮና ዝነበረሉ ግዜ ሲ ምስ ወደይ፣ ንእሽተይ ወደይ ኣሎ፣ ዕረፍቲ ኮነና ኢልና ሙዚቃ ምማር ብዙሕ ኣክቲቪቲ ይህቦም ነይረ። ሽዑ ከዓ ሓንቲ ከዓ ፓዝል ነይራ። 5000 ስታይል ኣለዋ። እንታይ እዮም እዚ 5000 ፒስስ ዘለዋ ፓዝል ማለት እዩ። ተረዲኦም ዘለኹም? ሕጂ ንሰርሓ ማለት እዩ። በቃ ሕጂ እቲ ፓዝል በበይኑ ክትሪኦ ከለኻ በቃ ምንም ስታይ የብሉን። ግን እታ ንእሽተይ ተቆሪፃ ምስቲ ሓንቲ ገጥማ፣ እቲ ሓንቲ ገጥማ፣ ትፈልጡ ኢኹም። ገሊኣቱ ሰሙናት እዩ ድወስድ፣ ገሊኡ ኣዋርሕ እዩ ድወስድ። ሎሚ በቃ ሓሲብካ ደሊኻ፣ ምክንያቱ ፋሕ ድበለ እንድዩ። መጀመርያ ሓደ ሕብሪ ዘለዎ ንበይኑ ትገብሮ። ግን እንታይ ክብል ኢለ? ተጋጣጢሙ፣ ተጋጣጢሙ ግን እንታይ ይሰርሕ? ጽቡቕ። ሕጂ እቲ ኣጋጢምካ ደሎ፣ ኣጋጢምክ ደሎ ንበይኑ ተሪኢኻዮ፣ ኣጨናቂ እዩ። ኣምጹለይ፣ ኣምጹለይ፣ ድኾነ ታሪኽ ኣብ መጽሓፍ ቅዱስ ኣምጹለይ። ደስ ናይ ዮሴፍ ኣምጹለይ። ንዮሴፍ ሕሰብዎ እሞ፣ ዳይ ኣሕዋቱ ክፈልጥ ከይዱ እንጀራ ሒዙሎም። ተረዲኹም ደለኹም? በቃ ፍቕሪ ክገልጸሎም፣ ኣሕዋተይ በቃ መሓባይ እንዳበሉ ክቕበልዎ ትጽበ ምሽ? ውይ፣ ጽቡቕ፣ ጽቡቕ። የቸሲ፣ እስቲ ሓውና ገለ። ንሳቶም ግን በቃ ብቕንኢ ሰኺሮም ስለ ዝነበሩ፣ ስለዚ ኣጆኹም፣ ኣሕዋትኩም ክቐንኡልኩም ይኽእሉ እዮም። እሱ ንቡር እዩ፣ ሓድሽ ነገር ኣይኮነን። ሕራይ? እግዚኣብሔር ይመስገን። ምስ መጸ ኣሕዋት ሽዑ፣ ንሳቶም ግን እሱ ጽቡቖም፣ ንሳቶም ከዓኒ ሞት ኣዳልዮምሉ ጸኒሖም። ጽቡቕ ድዩ እዚ? ሕሰብ፣ ወዲ 16፣ 17 ዓመት ቆልዓ ሓቂ ኣምጺኦም፣ መጀመርያ ክቐትልዎ ደልዮም። ሓደይ ሮቤል ከድሕኖ ዝተደልየ ዓብዪ ንእሽተይ ስጋ ሰሚዓቶ ኣብ ሓደ ንቑጽ ዒላ እንታይ ገበርዎ ብለና? ደርበይዎ ብለና። ትርእዩ፣ በቃ በሊዖም ምስ በልዑ ቁሩብ በቃ ትፈልጡ ኢኹም፣ ሆርሞን ንዝዕዝዕ ምስ በለ ቁሩብ ደሓን ኮይኖም ሽዑ ንሽጦ ኸዓ ኢሎም። እዚ ጽቡቕ ድዩ? ኣብ ዒላ ምድርባይ በቃ ሸይጦም። እዚ ሕጂ በበይኑ ክትሪኦ ከለኻ ጽቡቕ ኣይኮነን። ድሓር ከኣ እንዳ ጳጢፋራ ኣትዩ፣ በዓል መዋእል ብለና፣ በዓል መዋእል ፈርዖን። ኣብኡ ከዓኒ ኣሜዚንግ ስራሕ ይሰርሕ ነይሩ። እስኪ ምን ደሎ? ጽቡቕ መስል ድዩ? ኣይመስልን። ድሓር ከኣ ኣብኡ ከኣ ወይ ሕጂስ ሓሊፍለይ በቃ ኢሉ ጳጢፋራ ኩሉ ሕሊፉ ሂብዎ ገለ። ድሓር ከኣኒ ምሳይ ተዘየመንዘርካ ኢላ ከኣ ሰበይቱ ከኣ ዓይና ኣውዲቓትሉ። ለይትን መዓልትን ኣሳቕያቶ። እሞ ድሓረይ ብሓይሊ ክትዕምጾ ምስ ደለየት ክዳን ደርቢሉ ሓዲሙ። ትረድኦም ዘሎ በቃ ተሰሓይቕለይ ዝእብራዊ ኢላ ኡይ ኢላ ትፈልጡ ኢኹም እቲ ታሪኽ። ሓዞ ሓዞ ኮይኑ እሰሮ መጺኡ እሱ በቃ በቃ ቤተይ ኣሕሊፈ ሂበካ ንስኻ ኢልዎ። እዚ ጽቡቕ ድዩ? ጽቡቕ ኣይኮነን። ነንበይኑ ክትሪኦ ከለኻ ኣሰቃቂ። እዚ ዕሸል ቆልዓ እዚ ፍቕሪ ኣቦኡ በቃ ብጣዕሚ ከመይ ናፍቆት ኣለዎ ናይ ኣቦኡ። ኣዲኡ ብህፃንነቱ ሞይታ። በቃ ኩሉ ክትሪኦ ከለኻ በቃ ኣይመስል፣ ኣይመስልን፣ ኣይመስልን። ኣብ ህይወትኩም ዘጋጥመኩም ኣይመስልን። ዮሴፍ ግን ረኣይዎ ሕጂ ቅድስንኡ ኣየጥፍአን፣ እምነቱ ኣየጥፍአን። ኣሜን። ፍልጠቱ ኣየጥፍአን። ኣነ ክመኽረኩም ዝደሊ መወዳእታ ክብለን ዝደሊ ማለት እዩ። ዮሴፍ በቃ ገለ ሰብ ተስፋ ቆርጽ በቃ ከላ በዓል ፈለጥሽ በቃ ናብ ዓለመይ ክምለስ እየ፣ ናብ መስተይ ክምለስ እየ፣ እሞ ተላይ ተበሊጽልካ። እቲ ትሓልፉ ዘለኻ እኮ ተረዲእኩም ዘለኹም እግዚኣብሔር ቃል ተስፋ ህበካ ምሽ ኣብ ማእኸል ዘሎ ይነግረካን። ባይ ዘ ወይ መጽሓፈይ መጺኣ ኣላ ኣብዚ ሂብኩም ኣሎ ድዩ? ኦኬ። ኣብኡ ዝጸሓፍክዎ ስለ ዘሎ ድሓረይ ከፋልጣ እየ። ኣምላኽ ይመስገን። ሒዝኩምኒ ኣለኹም? ኣይመስልን። ኣብዚ ዘሎ ሕጂ ትግድል ኣይመስልን። ዮናስ ካብ ከብዲ ዓሳ ወጺኡስ በቃ ንጉስ ነነዌ ከይዱሲ በቃ ናይ ኣሶራዊ ንጉስ ምድሪ ዘጨንቕ ሲ ኣንበርኪኽዎ እኮ ተነሳሕ ኢልዎ እኮ። ሓሙኽሽቲ እኮ እዩ ተኸዲኑ ካብ ዝፋኑ ወሪዱ። ዮናስ ሲ በቃ ኣብ ቤተ መንግስቲ ናይ ኣሶራውያን ወይ ድማ ናይ ነነዌ ከይዱ ይመጻልካ ኣይመጻልካን ኣኺልካ እዩ ድብለካ። በቃ ናትካ ነገር ኣብቂዐ እዩ። ካብዚ ክትወፅእ ድሕሰብ በቃ ከምኡ እዩ ድብለካ ጸላይ። ናትኪ ነገር እዚ ሕማም እዚ በቃ ኣኺልካ ከሰናብተካ እዩ ካብዚ ዓለም እዚ ኣይድብለካ። ነግረኩም ተስፋኻ እዩ ደጽንቅቖ። ኖ፣ ኣነ ግን ሎሚ ንጽቡቕካ ክኸውን ይብል ኣሎ። እስኪ ኣሜን ድብለኒ ሰብ ኣሎ? ንጽቡቐ ይብል ሓደ ሰብ። ካብዚ እውን ጽቡቕ ነገር ክወጽእ ይበሎ። ኣነ እዚ ዝነግረኩም ስብከት ጥራሕ ኣይኮነን እዚ። ኣነ ህይወተይ ቆሪሰ እየ ደካፍለኩም ምስ በዓልቲ ቤተይ ዝሓለፍክዎ። ኣነ እዚ ደይበሃል ከመይ ገይረ ኤናይ ጀሚረ ኤናይ ክውድኣልኩም። ብሕማም ተሳቐኹ። ተረዲኦም ደሎ? ብድኽነት ተሳቐኹ። በቃ ብስደት ተሳቐኹ። ብማእሰርቲ ተሳቐኹ። ኣነ ኣርባዕተ ግዜ ተኣሲረ እየ ብሰንኪ ወንጌል ኣብ ኤርትራ። ኣነ ክመውት ተባሂለ ንግንባር ክንደይ ሳዕ ከይደ እየ። ኣኣሲሮም ወሰዱኒ። ኣብ ሸላ ተኣሲረ እየ። ኣብ ትሕቲ ምድሪ ተኣሲረ እየ። ኣብ ትሕቲ ምድሪ ኦክስጅን ደይብሉ። You remember it? ኦክስጅን ደይብሉ። ረሃጽ ልክዕ ከምዚ ማይ ካብ ተንጠብጥብ። ኣብ ሆነ ክሓስቦ ከለኹ በቃ ጎይታ በቃ እቲ ህይወተይ ተቐበላ ኢኻ ትብል። ተስፋ ደቑርጽ። ካብኡ ጽቡቅ ክወጽእ ኣይትጽበን ኢኻ። ተረዲኹም ደለኹም? ኣነ ግን ኣነ ብል ኣለኹ ሎም መዓልቲ። ናይ እግዚኣብሔር ቃል መሰረት። ኣሜን። ጽቡቅ ክኸውን ይብል ኣለኹ። ጽቡቅ ክኸውን ይብል ኣለኹ። ተስፋኻ ይምህነኒ። ኣሜን በል። ግን እንታይ ዝብል ኣለኹ? እቲ ክራይቴርያ ግን ስምዑኒ። ፍልጠት ወሳኒ ይብል ኣለኹ። ሕጂ ክልተ ዓይነት ፍልጠት። ሓደ ፍልጠት ቃል ኣምላኽ፣ ካልኣይ ድማ ንጽቡቅ ነገርካ ንጽቡቅ ከም ዝኸይድ ምፍላጥ። ጳውሎስ እንታይ መሲልኩም? ጳውሎስ፣ ናይ ጳውሎስ ታሪክ ትፈልጡ ኢኹም። ጳውሎስ እዩ ጽሒፍዎ እዚ። ተረዲኹም? ንሰብ ቆሮንቶስ ክጽሕፈሎም ከሎ፣ ካልኣይ ቆሮንቶስ ምዕራፍ 1 ኣንብብዎ እንዶ። ኣብ ውሽጥናስ ሞት ከም ተፈረደና ስማዓና ነይሩ። ሮማይ ኢልናሲ በቃ ግናኸ ኣብቲ በቃ ንምዉታት ዘተንስእ ኣምላኽ ተስፋ ጌርና ኢሉ በቃ ኣይመስልኒ። ካብ ጳውሎስ ዝሓለፎ መከራ ራእይዎ። ኣብ ኢቆንዮም ምዕራፍ 14 ምስ ጨፍጭፎም ጨፍጭፎም ከም ኣድጊ ሞይቱ ኢሎም ምስ ጎቲቶሞ፣ ምስ ሓቂ ካብ ማእከል ከተማ እኮ እዮም ጎቲቶሞ። ዋላ እቲ ካልእ ምጭፍጫፍ እሞ ትረፍ ጎቲቶም ካብ ማእከል ከተማ፣ እታ ከተማ ዋላ ንእሽተይ ትኹን ናታ ሰርከምፈረንስ ወይ ድማ ዙርያ ናታ ሲ ተረዲኹም ዘለኹም ዋላ 15 ኪሎ ሜትር ጎቲቶም ወሲዶምኻ። እሞ ሲሚንቶ ከይመስለኩም። ኣእማን እሻኹን ዕጫውን እዩ። ናይ ቅድሚ 2000 ዓመት እየ ዝዛረብ ዘለኹ። ብገመድ ኣሲሮም ከም ዝሞተ ጎቲቶም ጎቲቶም ጉሒፎም። ካብዚ ጽቡቕ ወጽእ ድዩ? ጳውሎስ እኮ እዩ ጽቡቕ ይወጽእ እዩ። ኣነ ጥዒመዮ ይብል ኣሎ። ኣነ ኸኣ ጥዒመዮ። ኣነ ሲ ብህይወተይ ሲ ጥዒመዮ ይብለኩም ኣለኹ። ምስ በዓልቲ ቤተይ ሲ በቃ ትማሊ ምሸት ከማን ገለ ኣሕዋት ንምስክረሎም እየን። ደይመስል በቃ ዋላ ክነግራ ከለኹ ኣነ ቀደም እንዲ በሪህለይ ኣነ ካብዚ ጽቡቕ ክወጽእ ይብላ። በጃኻ ግደፈኒ ትብለኒ ሓንሳብ ሓንሳብ። ካብዚ ጽቡቕ ኣይወጽእን እዩ ትብል። ተረዲኹኒ? ደሓር ግን ኢልካ ኸኣ በቃ ኣብ ንስሓ ትመጽእ። ጎይታ በቃ ኣነ እምበር ንስኻሲ በቃ። ኣሜን። እግዚኣብሔር በቃ የውጽእ። ክትቀርጸኒ ደሊኻ ክትሰርሓኒ ብዘይፈልጦ ጎደና መሪሕካኒ። ኣሜን። ሓልፍ እዩ ብዙሕ እዩ ዝፍተን። ጋና ኮይንለይ ናተይ ነገር። ሃሌሉያ። ክትቀርጸኒ ደሊኻ ክትሰርሓኒ ብዘይፈልጦ ጎደና መሪሕካኒ። ሰብ ይሓልፍ ብብዙሕ እዩ ዝፍተን፣ ንምስጋና ኮይኑለይ ናተይ ነገር። ሃሌሉያ። እስኪ ንምስጋና ንዓይ ድብል ሓደ እስከ ብእልልታን ጣቕዒት። ኣይመስል ድዩ? ክትሓልፎ ከለኻ ኣይመስል። እግዚኣብሔር ይመስገን። ኣይመስል። ምስ በዓልቲ ቤተይ እውን ከምኡ ኢልና ዘሚርና ኣለና። ከሞ ተረዲኹም ዘለኹም በቃ። ዝዓፍር ማዕበላት መስገሪ ኮይኑኒ። በቃ፣ ዝዓፍር ማዕበላት መስገሪ ኮይኑኒ። ኪኖ ባሕሪ ብኮልኮል ኣሕሊሑኒ። ዝወሓጠኒ ዓሳ ተሰኪሙኒ። ናብ ፍጻመይ ገጹ ኣብጺሑኒ። ዝዓፍር ማዕበላት ቃላት መስገሪ ኮይኑኒ፣ ኪኖ ባሕሪ ብኮልኮል ኣብፂሑኒ። ዝወሓጠኒ ዓሳ። ዝወሓጠኒ ዓሳ ተሰኪሙኒ፣ ናብ ፍጻሜ። ናብ ፍጻሜ ገጹ ኣምፂሑኒ። ዝዓፍር ማዕበላት መስገሪ ኮይኑኒ፣ ኪኖ ባሕሪ ብኮልኮል ኣብፂሑኒ። ዝወሓጠኒ ዓሳ። ዝወሓጠኒ ዓሳ ተሰኪሙኒ። ተሰኪሙኒ። ናብ ፍጻሜ ናብ ገጹ። ፍጻሜ ገጹ ኣብፂሑኒ። ኣይፈርሕን እየ ንፋስ ተነፈሰ፣ ኣይፈርሕን እየ። ኣይጃጁን እየ ማዕበል ተዓፈረ። ከመስግን እየ ጸጋይ ኣይድርብን እየ። ጸዋዓኒ እሙን እዩ፣ ጸዋዓኒ ኣምኖ እየ፣ ጸዋዓኒ እሙን እዩ፣ ጸዋዓኒ ኣምኖ እየ፣ ጸዋዓኒ እሙን እዩ፣ ጸዋዓኒ ኣምኖ እየ፣ ጸዋዓኒ እሙን እዩ፣ ጸዋዓኒ ኣምኖ እየ። ጸዋዓኒ። ጸዋዓኒ እሙን እዩ፣ ጸዋዓኒ ኣምኖ እየ፣ ጸዋዓኒ እሙን እዩ፣ ጸዋዓኒ ኣምኖ እየ። እዚ እውን ንሰናየ እዩ፣ ዘይመስል ተመሰለ። ኩሉ ንሰናይ። እዚ እውን ንሰናየ እዩ፣ ዘይመስል ተመሰለ። ኩሉ ንሰናየ እዩ፣ ዘይመስል ኩሉ ተመሰለ። ንሰናየ እዩ፣ ዘይመስል ተመሰለ። እዚ እውን ንሰናየ እዩ፣ ዘይመስል ተመሰለ። ኩሉ። ኩሉ ንሰናየ እዩ፣ ዘይመስል ተመሰለ። እዚ እውን ንሰናየ እዩ፣ ዘይመስል እዚ እውን ንሰናየ እዩ። ተመሰለ። እዚ እውን ንሰናየ እዩ፣ ዘይመስል ተመሰለ። እዚ እውን ንሰናየ እዩ፣ ዘይመስል ተመሰለ። እቶም ንኣምላኽ ዘፍቅሩ። ኣነስ ንኣምላኸይ የፍቅሮ እየ፣ ከም ምኽሩ ድማ እየ ተጸዊዐ። ብዝሓልፎ ኩሉ ይኣምን እየ፣ ኩሉ ንሰናየይ ከም ዝኾነ። ራእይዎ እንደገና። ኣነስ ንኣምላኸይ የፍቅሮ እየ። የፍቅሮ እየ፣ ከም ምኽሩ እየ ከም ምኽሩ ድማ እየ ተጸዊዐ። ብዝሓልፎ ኩሉ ይኣምን እየ፣ ኩሉ ንሰናየይ ከም ዝኾነ። ኣነስ ንኣምላኸይ የፍቅሮ እየ በሉ እስኪ። ኣነስ ንኣምላኸይ የፍቅሮ ከም ምኽሩ እየ። ድማ እየ ተጸዊዐ። ከም ምኽሩ ድማ እየ ተጸዊዐ። ብዝሓልፎ ኩሉ ኣምነ። ብዝሓልፎ ኩሉ ይኣምን እየ። ኩሉ ንሰናይ። ኩሉ ንሰናየይ ከም ዝኾነ። ኣይፈርሕን እየ ጎልያድ ተፈከረ፣ ኣይጃጁን እየ ሃማን ተጋዕረ፣ ኣይምለስን እየ ፈርዖን ተሰዓበ። ጸዋዓኒ እሙን እዩ፣ ጸዋዓኒ ኣምኖ እየ፣ ጸዋዓኒ እሙን እዩ፣ ጸዋዓኒ እስኪ በልዎ እንደገና እስኪ። ጸዋዓኒ እሙን እዩ፣ ጸዋዓኒ ኣምኖ እየ፣ ጸዋዓኒ እሙን እዩ፣ ጸዋዓኒ እንደገና እስኪ በልዎ፣ ጸዋዓኒ። ጸዋዓኒ እሙን እዩ፣ ጸዋዓኒ ኣምኖ እየ፣ ጸዋዓኒ እሙን እዩ፣ ጸዋዓኒ እስኪ እንደገና በልዎ። ጸዋዓኒ እሙን እዩ፣ ጸዋዓኒ ኣምኖ እየ፣ ጸዋዓኒ እሙን እዩ፣ ጸዋዓኒ ኣምኖ እየ። ኣነስ ንኣምላኸይ የፍቅሮ እየ በሉ። ኣነስ ንኣምላኸይ የፍቅሮ እየ። ከም ምኽሩ ድማ እየ ተጸዊዐ። ከም ምኽሩ ድማ እየ ተጸዊዐ። ብዝሓልፎ ኩሉ። ብዝሓልፎ ኩሉ ይኣምን እየ። ኩሉ ንሰናይ። ኩሉ ንሰናየይ ከም ዝኾነ። ኩሉ ንሰናይ። ኩሉ ንኣምላኸይ ኣፍቅሮ እየ፣ ከም ምኽሩ ድማ እየ ተጸዊዐ። ብዝሓልፎ ኩሉ። ብዝሓልፎ ኩሉ ይኣምኖ እየ፣ ኩሉ ንሰናየይ ከም ዝኾነ። ኣይፈርሕን እየ ጎልያድ ተፈከረ፣ ኣይፈርህን። ኣይጃጁን እየ ሃማን ተጉባዕበ። ሃማን ተፈከረ፣ ኣይፈርህን። ኣይምለስን እየ ፈርዖን ተሰዓበ። ፈርዖን ተሰዓበ። ሰይ። ጸዋዓኒ እሙን እዩ፣ ጸዋዓኒ ኣምኖ እስከ ጸዋዓኒ እሙን ይበሉ። ጸዋዓኒ እሙን እዩ፣ ጸዋዓኒ እስከ ልታንታ ሒዙ ነዚ ጎይታ እዚ። ጸዋዓኒ እሙን እዩ፣ ጸዋዓኒ ኣምኖ እየ፣ ጸዋዓኒ እሙን እዩ፣ ጸውዓኒ ኣምኖየ። እሺ፣ ስብከተይ ኦልሞስት ወዲኤ። ሓደ ነገር ግን ከጠቓልለልኩም ስምዑኒ። ሓንሳእ ከጠቓልለልኩም ስምዑኒ። ኣምላኽ ይባረኽ። እቶም ንኣምላኽ ዘፍቅሩ ነጊረኩም እየ። ስለ ዝተፈቐርኩም ተፍቅሩ ኢኹም። ኣሜን በሉ። እስኪ ኣብ መንጎና ብጣዕሚ ንዘፍቅሮ ሰብ ዝጸልእ ኣሎ? እስኪ ንገሩኒ። የለን። በቃ መጽሓፍ ቅዱስ ስለ ተዘፍቅሮ፣ ስለ ዝጸልኦ ሰብ ድመውሲ ወላ ሓደ የለን ኢሉ። ምናልባት ስለ ደፍቅሮ ኢሉ። ምሽ ሓቂ? ስለ ተፍቅሮስ ክትመውት እውን ትኽእል ኢኻ ማለት እዩ። ኣነ ዝብል ዘለኹ ኣምላኽ ብጣዕሚ ስለ ደፍቅረካስ እስኪ ተፍቅሮ ኢኻ፣ ኣፍቅሮ እየ እስኪ በሉኒ። ንኣምላኽ ትጸልእ ኣሎ ድዩ? ስለዚ ኣባኻ ሰሪሕ እዚ ቃል እዚ ሓቂ ማለት እዩ። ንኣምላኽ ዘፍቅሩ ከም ምኽሩ ከም ተጸዋዕኹም ኣነ ብእግረይ ብኢደይ ክፍርመልኩም እኽእል እየ። ከም ምኽሩ ተጸዊዕኹም ኢኹም። ሶ ኩሉ ንሰናይኩም ክሰርሕ ናይ ግድን እዩ። ኣሜን። ኣብዚኣ ግን መዛዘሚ እንታይ ይብል ኣሎ? ንፈልጥ ኢና። ኣታ እዚኣ እፈልጥ እየ እስኪ ትፈልጥ ዶ? ኩሉ ንጽቡቕ እኳ ከም ዝሰርሕ ትፈልጥ ዶ በሎ። እዚኣ እታ ትፈልጥ ትብል ቃል ኣስሙርለይ። እታ ትፈልጥ ትብል ቃል። ስለዚ ካብ ናይ ዮናስ ታሪኽ እንታይ ኢና ተማሂርና እንተ ደኣ ኢልኩምኒ፣ ፋይናሊ፣ ራእይ ሕጂ፣ ፋይናሊ እቲ ራእይ ካብ በላዒ ብልዒ ኢለኩም፣ እቲ ድበልዖሲ እንታይ ተጠቒሙ እንተ ደኣ ኢልኩም ዶ? ትራንስፖርት፣ እስኪ ትራንስፖርት እስኪ በሉ። እቲ መንገዲ፣ መገዲ ክንደይ ነይርኩም መሲልኩም? መገዲ 3 መዓልቲ። መገዲ 3 መዓልቲ፣ ማእከላይ ምብራቕ፣ ምድረ በዳ፣ ጸሓይ፣ ሕጻን ገለ መለን እዩ። እስኪ ንጽቡቕ ኮይኑ እስኪ በሉ። ንዓሳ ነባሪ ክንደይ ይወስደሉ ተኣልኩምኒ? እናበለ በቃ ዮናስ ኢልዎ። በቃ ፋርማታት፣ ገለ ፋርማታት ኣብ ዓድና ኣለዋ፣ ባቡራት፣ ገሊኣተን ካብ ጫፍ ተበጊሰን ጫፍ ጥራሕ ጠጠው ትብል። ኣሜን። ኣብ መንገዲ ወራጅ የለን እንዳበለ ትረዲኦ ማለት እዩ። ናይ ኒሞ ሙቪ ርኢኹሞ ዲኹም? ወራጅ ድብል እቲ ዓሳ ርኢኹሞ ዲኹም? ዓሳ ነባሪ ግን ወራጅ ዝበሃል የለን። ኣሜን። ካብ ማእኸል ባሕሪ ተሸኪሙ በቃ፣ ኣሜን። ሜይቢ ኣምላኽ እንታይ ይፍለጥ? ሾርትካት፣ እስኪ ሾርትካት እስኪ በሉ፣ ኣሜን ዶ? ኣሜን። ንሰብ ነነዌ በቃ ገና ከይተገልበጡ ከለዉ በቃ እቲ ዓሳ ሽው እናበለ ዮናስ ኢልዎ፣ በቃ ደስቲኔሽን በጺሕና ኣለና። በቃ መገዲ 3 መዓልቲ ዝወስደልካ ንዓይ 3 ሰዓት ይወሲድለይ። ሓደ፣ ክልተ፣ ሰለስተ፣ ኢልዎ በቃ ከምዚ ጃንጥላ ሰለለለለለለለለለ እናበለ ዮናስ ወሪዱ። ግን ናይ ዮናስ ክራይቴርያ ክነግረኩም እሞ ክውድእ እየ። ዮናስ ናምበር ዋን ይፈልጥ ነይሩ። እስኪ በል ክልተ ዓይነት ፍልጠት። ሓደ ንኣምላኹ ፈልጦ እዩ፣ ካልኣይ ከኣ ንጽቡኡ ከም ዝቕየር ይፈልጥ እዩ። ክልተ ዓይነት ፍልጠት። እስኪ ንኣምላክ ክብሪ ሃቡለይ። ፕሬዝ ዘ ሎርድ። ስለዚ ፍልጠት ኢለኩም ቀዳመይቲ ሓዝለ። ካልኣይ እምነት። ንኣምላኹ ኣምኖ ነይሩ። ኣነስ ንኣምላኸይ እንታይ ኢልና ክንዝምር ጸኒሕና? ይኣምኖ እየ። ናይ ዮናስ ጸሎት ምዕራፍ 2 ርኢኹም ኣለኹም? ኣብ ከብዲ ዓሳ ኮይኑ ጸልዮ፣ መቕደስካ ኣትየ፣ ጸሎተይ ሰሚዕኻ ኢኻ፣ ካብ ዝደለኽዎ ኣውጺኻ፣ እንታይ እዚ? ኣውጺኻኒ ኢኻ። በቃ ተረዲኹም ዶ? እምነት። ስለዚ እምነት ማለት በቃ ኣምላኽሲ ካብ ዘለኹ ከውጻኒ ይኽእል እዩ። ኣሜን ዶ? እስኪ ኣምነ፣ ኣምን። ፕሬዝ ዘ ሎርድ። በቃ ራእይ። ቀዳማይ እንታይ ኢለኩም? ፍልጠት ኢለኩም። ካልኣይ እንታይ ይብል ኣለኹ? እምነት ኢለኩም። ሳልሰይቲ ኸ? እዛ ሳልሰይቲ ክራይቴርያ ሓዝዋ። ሳልሰይቲ ድማ ምስጋና። እስኪ ምስጋና በሉ እስኪ። ብምንታይ ዛዚሙ መሲልኩም? ዮናስ ሽዑ መሲልኩም? መወዳእታ ጥቕሲ ከንብበልኩም እየ። ኣነ ግና ራዩ እተን እዚአን 7ን 8ን 9ን ቨሪ ኢምፖርታንት እየን። ኣብ ነፍሰይ ኣብ ውሽጠይ የሕልልያ ኢሉ። እዚኣ ነጊረኩም እየ። ኣይሰምዕን እየ በቃ። ንስምዒተይ ኣይሰምዖ፣ ንጸላኢ ኣይሰምዕን እየ ኢሉ። ተረዲኹም? ንእግዚኣብሔር ከኣ ዘኪርዎ። እግዚኣብሔር ዘኪርዎ፣ ምሕረቱ ፍቕሩ ለውሃት ዘኪርዎ። ተረዲኹም ደለኹም? ጸሎተይ ናባኻ ናብ ቅዱስ መቕደስካ ኣትዩ ኢሉ። በቃ ኖ፣ ኖ፣ ሰይጣን ኣይሰምዓካን እየ፣ ኣምላኸይ ጸሎተይ ሰሚዕዎ እዩ። ኖ። ሽዑ እቶም ናብ ሓሰውትን ርኣይ ጅረዮም። እቶም ናብ ሓሰውትን ኮንቱ፣ እዚኣ ንዓና እያ። ትምህርቲ እያ። እቶም ናብ ሓሰውትን ኮንቱነት፣ ድምፂ ጸላኢ ዝሰምዑ፣ ድምፂ ኩነታት ዝሰምዑ። ኣሜን። ኣብዚ ብዙሕ ትሓልፉ ክትህልዉ ትኽእሉ ኢኹም። ፕሮሰስ ዝደንጎየኩም። እስኪ ንጽቡቕ ይበሉ እስኪ። በቃ ኣነ ንኣብነት ካብ ኣስመራ ክወጽእ ከለኹ ስኮላርሺፕ ረኺበ ኣብ ኣሜሪካ ኣብ ሓደ ዓቢ ዩኒቨርሲቲ ባይብል ኮሌጅ ክመሃር እየ ወጺአ። ተኣሲረ ላሕ ምስ ኣበሉኒ፣ ደሓረይ ኣምላኽ ካብ መንጋጋ፣ ካብ ኣንደርግራውንድ ምስ ኣውጽኣኒ፣ በቃ ክህደን ምስ ጀመርኩ ወጺአ። ስኮላርሺፕ ከኣ ረኺበ እየ ወጺአ። ደሓረይ ፈንጠርጠር ኢለ ብዓቕመይ ክኸይድ ማለት እዩ። እዚ መዓስ እየ ዝነግረኩም ዘሎ? 2006፣ ኣነ 2005 እየ ወጺአ ካብ ኤርትራ። 20 ዓመት ኮይኑ ኣሎ ማለት እዩ። ተረዲኹም ደለኹም? ኮለል ኢለ፣ ኮለል ኢለ፣ ዘይገበርክዎ የለን። ኣብ በቃ ሓፍተይ ነይራትኒ ሽዑ፣ ሕጂ ዓዲ እንግሊዝ ኣላ፣ ሽዑ ግሪኽ ነይራ። በቃ እዚ ኢቃማ ከውጽእ ኣለኒ ኢለያ። ክንደይ ኣሽሓት ንኢቃማ። ኣነ እኮ ሕጂ ድምጺ ሰሚዐ ኣይኮነን፣ ስኮላርሺፕ ስለ ዝረኸብኩስ በቃ ብመንገደይ ከስልጥ ኢለሲ፣ በቃ ላዕልን ታሕትን። ተረዲኹምኒ? ሽዑ ኢቃማ ኣውጽኤ። ምናልባት ሱዳን ተነይርኩም ትፈልጡ ኢኹም። ኣብኡ ደለዉ ማፍያታት በቃ ገንዘብካ ደሎ ገለ ምላሕ። ኣነስ ከምዛ ቸርች ካን ኣታ ኮይታ እዚኣ ቸርች ኮይና እዛ ገዝኡ ንጎ ንጎ ክዱ ነቲ ደላላይ። ኢቃማ ከውፅኣልካ ኢሉ ገንዘበይ ወሲዱ፣ ፓስፖርተይ ወሲድዎ። ተረዲኹምኒ? ድሕሪ ክንደይ፣ ድሕሪ 2 ዓመትን ፈረቓን ኢቃማ ኣውፅኤ። ሽዑ ከማ ምስ ኣውጻእኳ በቃ፣ ኣብዚ ኣብ ሱዳን ስለ ደየለ ኤምባሲ ኣሜሪካ ኣብዚ ደለ ኢለ ኣብዚ መጽእ። ብምንታይ ገይረ? ብመተማ ገይረ መጽእ። ብመተማ ገይረ ሃዲመ ሽኪዐ ገለ መለ ሰብ ሒዝኒ መጽእ። ኣብዚ መጻኡ በቃ ሕጂ ቪዛ ክወሃበኒ ገለ ኢለ ኤምባሲ ኣትየ። ልክ ኤምባሲ እቱ ምስ በልኩ ፓስፖርት ርኢ ምስ ኣበለት ግንጽል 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 ኣቢላ ቴሌፎን ድውል ኣቢላ እንዳ ጸጥታ ኢላቶም። ሽዑ ኸዓ ውግእ ነይሩ መንጎ ኤርትራን ኢትዮጵያን እዋ። እሰርዎ ኢላቶም እታ ኦፊሰር ማለት እዩ። ወኣነ ኢለ፣ ኣነ እኮ ቪዛ እየ ድሓትት ዘለኹ። ንስኻ ሕጋዊ ኮንካ ኢላትኒ። ብምንታይ ኣቲኻ ንኢትዮጵያ ኢላትኒ። ዋ፣ ኣነ ኸዓ ብመተማ ኢለ ቪዛኻ ኣበይ ኣሎ ኢላትኒ። ዋ፣ ቪዛ ዳ የብለይን ኢለ። ሕጋዊ ኮንካን ኢላትኒ። እሞ ሕጋዊ ደይኮነ እንታይ ይግበር ኢላትኒ። ምሕረት ግበረሉ ኢለ እሰር እምበር ኢላትኒ። ካብቶም እንዳ ጸጥታ መጺኦም ኣሲሮም ወሲዶምኒ። ባህሪ ግን ኣነ ነጊረዮም። ሪኢኹም ዘሎ ኣነ ነጊረዮም፣ ኣነ ኣገልጋሊ፣ ኣነ ካልእ ኣይኮንኩን። በቃ ሽዑ መቸም ኩነታት ስለ ዝነበረ ንስኻ በቃ ሻዕብያ ኢኻ፣ እንዳ ጸጥታ ኢኻ ዶ ገለ ምንታይ ዶ ገለ ኢሎም። ድሓር ግን ትግርኛ ተዛሪቡኒ መወዳእታ ትግራዋይ ነይሩ። ሽዑ ያው ትፈልጡ ኢኹም ዘመን ናቶም እዩ ነይሩ። እና በቃ ምሕረት ገይርለይ ማለት። ሽዑ በቃ ምስ ኣምላኽ ሓሪቐ። ልክዕ ምሽ ክትእሰር ኢኻ እናተብኒ ልበይ ብሓጎስ እንድቕድቕ በቃ። ከምዚ ዓይነት የለን ሰላም። ኣነ ኸኣ ኖ ኣይደልን እዩ። መንፈስ ቅዱስ ሕጂ ክሽጥረኒ ኢልካ ንዓይ ሓጎስ ልበይ ትመልኦ ደለኻ ቪዛ ተደሊኻ ደይትበኒ። ኣነ ንኣሜሪካ እየ ክኸይድ ደልየ። ምሽ ኣነ በቃ ስኮላርሺፕ ኣለኒ ኢለ ምስ መንፈስ ቅዱስ ተኣታዕ በቃ። ኣይደልን እየ፣ ኣይደልን እየ ሓጎስ። ኣይጥብረንን ኢኻ በዚ ኢለ ካብቲ ቤት ማእሰርቲ ምስ ወሰድኒ ንገዛ እናኸድኩ ከለኹ እንዳ ሓደ ዓርከይ ዓሪፈ ነይረ ምስ መንፈስ ቅዱስ ምጉት። ኣብ ህይወተይ ካብ ዘይርስዖ መንፈስ ቅዱስ ጸጥ ኢሉ ውሽጠይ። ባዶ ሰሜን። ዲኹም ዘለኹም እንጂ ከይትሽኩ እየ ዝነግረኩም ዘለኹ። ኣብ ስቕ ኢለ ደይሕጎስ። ናይ ነጻ ሓጎስ ተረኺቡ። ተረዲእኹም ዘለኹም ክጭነቕ ድግብኣኒ። መንፈስ ቅዱስ እኮ ጸናንዓኒ እዩ ደሎ። ከይጉሂ ከይሓዝን። ትፈልጡ ዶ ኣብ ህይወተይ ካብ ዘይርስዕ። ሰለስተ መዓልቲ ጾም ጸሎት ሒዘ በኽየ። ጎይታ ርድኣኒ። ተጋጊየ በቃ። መንፈስ ቅዱስ ጥዑም እዩ። ከም ብሓድሽ ልበይ በቃ ከተናኽፈኒ ጀሚሩ። እስኪ ንኣምላክ ክብሪ ሃብዎ። ዳሕረይ እዚ ከይኣክል በቃ ፈጊደ ድየ? ሕጂስ ኣብዚ በጺሐ፣ ራእይ ሞት ኸኣ ስጋ ኣብዚ በጺሐስ ሕጂ ኸኣ ቪዛ ከይሓዝኩ ክምለስ። ወዛ ሓፍተይ ከታ ክትብል እያ፣ እዚ ኩሉ ገንዘብ ኣጥፊኣትለይ። እዞም መገላግልተይ ከ ቪዛ ክወሃበኒ ኣሜሪካ ከይደ ኢለዮም ካብ ሱዳን መጺኤሲ ክኣቱ እየ ከም ብሓድሽ። ከም ብሓድሽ ኤምባሲ ኣሜሪካ ኣትየ። ምስ ኣተኹ ግንጽል ግንጽል፣ ዋ፣ ኣታ ንስኻ ምሽ መጺኻ ነርካ፣ ዋ፣ ምሽ ተኣሲርካ ነርካ፣ ቤንዳ ወጺኻ። ወይ ኣይሰምዐን ዲኻ ኢሎም። ሪጀክት ክልተ ግዜ ጊቭ ኪድ ውጻእ ተባሂለ። ካልኣይ ከይኣስሩኒ፣ ያው ሕጂ እውን ተኣሰርና ከውጽእዎ ኢሎም ግዲ ኮይኖም፣ በቃ፣ ከም ብሓድሽ ሱዳን ተመሊሰ። ሽዑ በዓልቲ ቤተይ መጺኣ ኸኣ ንግብጺ ኸይድና። ግብጺ ምስ ከድና፣ ኣጃ ኣነ ርእዮም ዘሎ በቃ፣ ንጽቡቕ ኣይመስልን እዩ። ከርተት እዩ፣ ክንደይ ገንዘብ በቃ፣ ክንደይ። ዳሕረይ ከኣ ንግብጺ ኸይድና። ንግብጺ ምስ ከድና ኸኣ ከም ብሓድሽ ደይፈግድ፣ ንኣሜሪካ ይኸይድ። እምባ ዳሕረይ ሱዳን ምስ ተመለስና፣ ንካናዳ ድኸዱ ነይሮም ከኣ፣ ንካናዳ ኸኣ። ርእዮም ዘሎ፣ ድምጺ ደስማዕ፣ ምርዒት ደቀበል፣ ዋይ ይኸዱ ኣለዉ፣ ይኸዱ ኣለዉ። ተማልኡለይ ፕሮሰስ፣ ተማልኡ። እቲ ሓደ ፕሮሰስ እቦ፣ እቲ ሓደ ፕሮሰስ እቦ። ይግበሩለይ ዶ? ሓደ ብፍላይ ብጣዕሚ ዝፈትዎ ሲ ቀቢርዎ በቃ። ተደወልኩሉ ደይልዕል። ኣሓርቕ። ብሰብ ገይረ ደውለሉ። በቃ ብሓይሊ እኮ እየ ክኸይድ ደልየ። ተረዲኹም ዘሎ? ተስፋ ቆሪፀ ሽዑ ኣብ ሱዳን። ተስፋ ቆሪፀ ሽዑ ንግብፂ ከይድና። ኣብ ግብፂ ምስ ከድና ኻኒ እቱ ምስ በልና በቃ ቀዳመይቲ ኤምባሲ ኣሜሪካ ከይደ። ተረዲኹም ዘለኹም? በቃ ሽዑ ኸዓ ንኣምላክ ከፈርሙ ጾም ጸሎት ሒዘ። ሕጂ ሞ ጾም ጸሎት ክሕዘ ኢለ። በቃ ሰለስተ መዓልቲ ጾም ጸሎት ሒዘ ካይበልዓ ከይደ ከይደ ኢለ በቃ። ያ ክረኣየለይ እኮ እዩ ንኣምላክ ከፈርሙ። ከይደ ኣብቲ ኤምባሲ እቱ ምስ በልኩ፣ ዋ፣ እታ ስኻ እንታይ ትገብር ኣለኻ ኢሉ እንተ ይሆን። ክልተ ግዜ ሪጀክት ተባሂልካ ሳልሳይ ክትወሃብ ደሊኻ? ጣዕ፣ ውጻእ ኺድ። ሪጀክት። እፍገዶ ራብዓይ ግዜ። ራብዓይ ግዜ እሞ ናይ ሰሙን ጾም ጸሎት። ሕጂ፣ ማለት ሲ ቮሊየም ክውስኽ ኣለኒ ኢለ ማለት። ከም ብሓድሽ ራብዓይ ግዜ ጠረክ ቢያ። ተስፋ ቆሪጽና ሽዑ ኸ። ስዑ ንፍቀዶ ዋላ በዓልቲ ቤተይ ንእስራኤል ዶ ንኺድ ብባሕሪ ጌርና ገለ ትብል ካሳ። ኖ፣ ኖ፣ ሽዑ እንታይ ኢለ ኣነ፣ ኢናፍ ኢዝ ኢናፍ። ንኣምላኽ ንጸበ። ተረዲኹም ደለኹም? ኣነ ኣብ ኤርትራ ክእሰር ከለኹ በዓልቲ ቤተይ UN እያ ትሰርሕ ነይራ። ኣብ ዩናይትድ ኔሽን ትሰርሕ ስለ ዝነበረት ናይ UN ኩሉ ኣለና። ኣነ ናይ UN ዜግነት ነይርኒ ማለት እዩ ብናታ። ክእሰር ከለኹ UN መጺኦም እዮም ቪዚት ዝገብሩኒ ንዓይ። በቃ ላንድ ክሩዘራት ጸዓዱ መጺኦም፣ "እንታይ ኾይ እዚ ቆልዓ?" እዮም ዝብሉኒ ክእሰር ከለኹ። ምሕጻብ ኣይፍቀድን እዩ። ዘሚርኩም ኢሎም በቃ ኣብ ሽንቲ ከረውረው ኣብሉና። ተረዲኹም ደለኹም? ማይ ክትሕጸብ ኣይፍቀደካን እዩ። ኣብ ሽንቲ ከረው ትብል። ከረውረው ኣብ ሽንቲ። ኣብቲ ሽንቲ ኣደ ኣቤት ተኣሲርኩም ትፈልጡ ኣለኹም? ኣብቲ ሽንቲ ታዊኻ ትሸይን፣ እቲ በርሚል ናይቲ ሽንቲ በሊዕዎ ተቐዲዱ ማለት እዩ፣ ሻሕሻሕ እዩ ድብል። ተረዲኹም ደለኹም? ሽዑ ንዝምር ምሽ ንዑ ዝንከራረውሉና። ኣብ ቅድሚ ኩሎም እቶም እሱራት ኣብቲ ሽንቲ ተንከራሩ ማለት እዩ። ካብኡ ኸ ደሓር ኣበይ ወስድና መሲሉና? ኣብቲ ሓመድ ኣብ ደገ። ትረድኹ ዶ? ኣብቲ ሓመድ ከዓ ከም ብሓድሽ ተንኮራሩ። ንላዕሊ ጠምቱ ብሉና። ዓይንኹም ክፈቱ፣ ንፀሓይ ጠምቱ ኣብሉኻ። እንታይ ትፋርስ? የሱስ፣ ኣነ ግና ነዛ ሳን እዚኣ ደይኮነ፣ the Son of God እየ ዝጥምት እናበል ቋሕ። ግን ገርመኩም ኣምላኽ ምሕረት ብዘየለ ኣብ መንጎ ሽኡ፣ በየነ ረኣያ በሃል። ኣቤት፣ ውፃእ ትድለ ኣለኻ በሃል። ኣበይ ተበልካ ሻወር ውሰድ ይበሃል። ንዓይ ኮቶም ይእን ጣብቆለይ ስለ ደሎ፣ ጥዕንኡ ከመይ የለ ገለ ስለ ዝብልዎ፣ ተረዲኹም ሻወር ይፍቀደለይ ማለት። ኣታ ናትካ ደኣ ከመይ እያ? ኣነ ኣይፈልጥን እየ። ይእን ከም ጣብቆለይ ደሎ ይፈልጥ እንደ ኣነስ መልኣኽ ዶ ሕሽኽ ኢልዎም እየ ድብል ደሎ። ካብዛ ሽንተ ይገላገል። ግን እቶም ኣዕሩኽተይ ሽንቲ ሽንቲ ስለ ዝጨንዉ፣ ያው ኩሉ ሓደ እዩ ማለት እዩ። ኤኒወይ ግን ኩሉ ንጽቡቕ እንድዩ፣ ምእሳረይ ንጽቡቕ። ሽዑ ዩናይትድ ኔሽን ወረቐት ጽሑፉ ነይሮም። ሓደ ኮፒ ናብ ጀኔቫ ኸይድ፣ ሓደ ኮፒ ናብ ወጻኢ ጉዳያት ኤርትራ ኸይድ፣ ሓደ ኮፒ ናብ ኩሎም ንዩኤን ኤጀንሲስ ኸይድ። ኣነ እዚ ኣይፈልጥን። ትረዲኹም ዘለኹም? እዚ ኩሉ ኣንደርግራውንድ፣ እዚ ኩሉ ጸልማት ገለ ክእሰር ከለኹ ኣይፈልጥን። ግን እንታይ ይገብር ኣሎ መሲልኩም? እሰርሕ እዩ ዘሎ። ኣረ ኣብ ግብጺ ምስ ከድና፣ ኣብ ግብጺ ከኣኒ ትፈልጡ ዝክሩ ደኣ ኮንኩም ከባቢ 2600 ዝኾኑ ኤርትራውያን ካብ ግብጺ ዲፖርት ክግበሩ ካብ ሲናይ ተታሒዞም ዝክሩ ተኾንኩም። ብፍላይ ን800 ኣብ ከባቢ ካይሮ ሒዞሞም ነይሮም። ኣነ በቃ ብውሽጠይ ተቓጺሉ፣ ስታይ ገብረ ጣበቀሎም ነይረ። ሽዑ ሲነር ፓስተር ኮይነ ኣብ ግብጺ ነይረ። ደብዳቤታት ዝጽሕፍ ናብ ኢሚግሬሽን ናይ ግብጺ ገለመለ። ሽዑ ንዓይ መጠንቀቕታ ክመጻኒ ጀሚሩ። ድሕሪ ሕጂ ነዚ ገለ ነገር ትገብር ንህይወትካ ድብል ቴክስት መጺእኒ። ንጽቡቐይ ቴክስት። ተረዲኹም ደለኹም? ሽዑ ዋልቲ እንታይ ይኮን ሽዑ ራእይ ሕጂ ናይ ኣምላክ ክመጽእ ከሎ ከምዚ ኢለ እናኸድኩ ከለኹስ ተረዲኹም ንርእሰይስ ኣብ ኣውስትራልያ ሪኣ። ወይለ እንታይ ደኣ እዩ ብስም የሱስ ዝብል። ኣነ ንኣውስትራልያ ከዓ ከይዳ ኣይደልን እየ። ምኽንያቱ ቆልዓ ከለና ኣደይ ኣብ ናይ ሃገረ ሳቤት ተወሊዳ ዓብየ ምሸት ሓደ ሓደ ግዜ ምሸት ኣብዚ መፅሓፈይ ፅሒፈ ኣለኹ ኣነ ፅውፅዋይ ታሪክ ትነግረና እያ። ኣደይ ይብላ እወ ዓለም ንስ ከመይ እያ ብላ። ዓለም ዶ እወ ዝወደይ ከባብ እያ ትብላ። ከመይ ማለት እያ? ከምዛ ቅጫ ፀፋሕ እያ ትብላ። እምቧ እሞ ሰብ ከይዱ ከይዱ በቲ ጫፍ ተፀደፈ ኸ ገባብል ኣለዉ ድሕልዎ ትብለን። እምቧ ጫፍ ተኸይድካስ ገባብል ኣለዉ። ገበል ከም ቅዱስ እዩ ድፍለጥ። ኣብ ናይ ኣረጋዊ ገለ ትፈልጡ ኢኹም ምሽ? ድሕሉ ቅዱሳት ገባብል ማለት እዮም። ደሓር ሕጂ ኣውስትራልያ ሕጂ ቀደም ደሓር ትምህርቲ ምስ ኣተኹ ዓለም ከባብ ምዃና ፈሊጠ እንዴ። ግን ኣውስትራልያ ጫፍ እያ። እዚኣ ብገባብል ትሕሎ ትብላ ዝነበረት ዓዲ እዚኣ እያ ገለ። ቆልዓ ኮይነ እኮ እየ። ሕጂ ንኣውስትራልያ ክኸይድ ክበሃል ከሎስ ብገባብል ዝሕሎ ዓዲ ኮይኑ እዩ ዝረኣየኒ። ክኸይድ ኣይደልን እየ። ቤተሰብ ናይ በዓልቲ ቤተይ ኩሎም ከ ኣሜሪካ እዮም። ደሓር ከ ቅኒ ኢሉ ብሰሙን ገለ ከኣ ንርእሰይ ኣብ ኣውስትራልያ ረኽባ። ኣይፈልጦን እኮ እየ። ኣብ ከተማ ማእኸል በኢየሱስ ስም ከምዚ ኣእምሮይ ድስሕት ደሎ ኮይኑ ይስምዓኒ። እዚ ጥራይ ኣከል ሽዑ ንበዓልቲ ቤተይ ከኣ ጀሚርዋ ከምኡ። ከምኡ ጀሚርዋ። ሽዑ እንታይ ትብለኒ በዓልቲ ቤተይ? ንኣውስትራልያ ክንከይድ። ንኣውስትራልያ ክንከይድ ኢልና ሽዑ ተረዲኹም ደለኹም ከመይ ጌርና ክንከይድ? ሽዑ ሓደ ሰብ ካብ ኣውስትራልያ መጽእ እሞ እንዳ ሓንቲ ኣደ ይመጽእ። ናብታ ኣደ ሽዑ ክበጽሓ ኢለ ምስ ከድኩ ተላለዩ እዚ ካብ ኣውስትራልያ ይመጽእ ትብለኒ። እዋ እብሎ እወ። ተላሊና ንጸሊ ንብል ኣለናስ እዋ እዋ እብለኒ ኢትዮጵያዊ። እኔ ተንብዬ አላቅም እብለኒ። ኦኬ ብሎ አንተ ግን አውስትራሊያ እያየሁ ነው ብለኒ። ወይለከ ብሎ ኣውስትራልያ ብሎ። ወይ እዛ ብገባብል ትሕዶ ዓዲ ከዳ ማለት እዩ። ደሓር እንታይ ብሎ ምስ ወዳእና ጸሎት እሞ ገለ ደይ ትገብር ደኣ ደይ ትወስደና ትብልኮስ። ኣውስትራልያ እኮ መልኣክም ኣያስገቦም ብለኒ። ዋ ኣንተ ወይ ምሽ ንኣውስትራልያ ርእየካ ኢልካኒ። ሕጂ ዳ ከመይ ጌርካ ከምኡ ትብል? ደሓነይ ኣነ ወረቐት ክገብር እየ ዋላ ስፖንሰር ትወስደለይ ተበልኮስ ኣይዘኪርኒ ዲኸ? ካይዘከረኒ ከይዱ። ሕጂ ኣውስትራልያ ምስ ኣተኹ ክረኽቦ ከሎ ኩሉ ሰዓት ኣይብል ኣንተ እኮ ገለ ብለኒ ማለት እዩ። ንኸይዱ ኣምላክ ካልእ መንገዲ ኣሎ። ኣሜን እስኪ በል። ተረሲዖምኻ ይረስዑኻ እስኪ ኣሜን። ጎረቤት ክደለ ተረሳዕኻ ተረሳዕ በልዎ እስኪ። የሽዋ ዘይርሳዕ ኣምላኽ ኣለካ። ኣሜን። ዘይርሳዕ ኣምላኽ ኣለኪ። ዘይርሳዕ ኣምላኽ ኣለካ። እስኪ ንኣምላኽ እልልታን ጣቕዒትን ሃቦ። እንታይ ነዊሕ ክገድፋ ዶ? ኣነ ኸኣ ታሪኽ ከምዚ ጌርካ ምንጋር እየ ዝፈቱ። ሰበይተይ እንታይ ትብል? ኣታ ወደ ገደለው ደይ ትኣቱ ትብለኒ። ወደ ገደለው ማለት ሲ እታ ናይ መወዳእታ ነጊርካ ደይ ተዕርፈና ትብለኒ። ጠልጠል ኣይተብለና እያ ትብለኒ እሞ ወደ ገደለው ክኣቱ ሕጂ። ፕሬዝ ጋድ። እና ደሓር መወዳእትኡ በቃ ክነግረኩም ብጣዕሚ ሰርፕራይዝ። ኬዝ ዝበል እንታይ ትብለኒ በዓልቲ ቤተይ? ኬዝናስ ናብ ኤምባሲ ኣውስትራልያ ዶ ነእትዎ ትብለኒ። ኣነ ኸኣ ናይ ኣእምሮ ሰብን ተጸሊልኪ ዲኺ ብላ። ከመይ ጌርካ ኬዝካ ዶ ናብ ኤምባሲ፣ ንዩኤን ክኣትዎም ኬዝካ እምበር ዩኤን እዮም ዓድድቡኻ። ንሕና ግን ራይ ንኤምባሲ እኮ ፋሚሊ ዩኒየን ተኮይኑ ቪዚት ተኾንካ ኢኻ ንኤምባሲ ትኸይድ ትብላ። ኡፍ ትብለኒ። ካልኣይ ግዜ ከምኡ ትብለኒ። ሳልሳይ ንኺድ ኣውስትራልያ ሽዑ ሕራይ ኢለያ። እንታይ ይፈልጥ ኣምላኽ ድገብሮ ሕራይ ኢለያ። ሰንበቲ ቸርችና በቃ ክንከይድ ኣይከኣልናን። ሽዑ ሓደ መዓልቲ ረቡዕ ጾም ጸሎት ነይርና በዓልቲ ቤተይ። እባ ጸሎት ነይርና ሓዳሪ፣ በዓልቲ ቤተይ ኬዝ ነይርዋ። እሳ ቅድመይ ስለ ዝኣተወት ግብጺ ናታ ኬዝ ነይሩ ማለት እዩ። ኣነ ከኣ ናይ ዩኤን ወረቓቕቲ ተኣሲረ ከም ዝነበርኩ ከምታት ኣለኒ። እቶም ግብጻውያን ደፈራርሑኒ፣ ቴክስት መሰጅስ ገለ መለ ኣሎ። ነዚታት ፕሪንት ገይራ ተዳልወለይ መጺኤ ኩሉ ሪኤ ስክሪን ጌርና ንሰዶ። ረቡዕ ምሸት ነይሩ። ረቡዕ ወጋሕታ እምበር ሰዓት ክንደይ ይኸውን? ከባቢ ሰዓት 4፣ ሰዓት 5 ንግሆ ምስ ኣሜሪካውያን ሰርሕ ነይራ በዓልቲ ቤተይ ጭር ኣቢሎም፣ እወ ዝሰደድኩሞ ዶኩሜንትስ ሓቂ ድዩ ይብላ። እወ ሓቂ። እሞ እርጀንት ኣውስትራልያ ንደልየኩም ኣለና ብሉና። ዋ ትድውለለይ ተሓቢኣ። እቲ ኣሜሪካዊ ክወስዳ ብል ስለ ዝነበረ ተስፋ ጌርና እንዴና ንኣሜሪካ ናይ ስጋ እኮ እዩ እዚ። ተረዲኹም? ሽዑ ድውለለይ፣ ንበዓልቲ ቤተይ ደውሉሉ ገዛ ኣሎ ትብሎም፣ ኣብ ሽቓቕ ኣትያ ድውለለይ፣ ሽዑ ድውሉለይ። ትማሊ ዝሰደድኩሞ፣ ሎሚ ንግሆ ዝሰደድኩሞስ ሓቂ ድዩ? እወ። ሓቂ ተኾይኑ ዶኩሜንትኹም ሒዝኩም ምጹ ትብለኒ። ደቀይ ሒዘ እኸይድ ኣብቲ ኤምባሲ። እቲ ኤምባሲ ኪድ ምስ በልና፣ በቃ እሞኒ ኢላ ኩሉ ምስ ረኣያቶ፣ በቃ ኣውስትራልያ ክንወስደኩም ኢና። ዋ፣ እወ። ኣውስትራልያ ከኣኒ ትፈልጡ ኢኹም፣ 3 ዓመት ፕሮሰስ መዓት ከቢድ እዩ። እንታይ ድብል ዘሎ? ስለዚ ጽባሕ ዕረፍቲ፣ ድሕሪ ጽባሕ ምጹ ትብለና። ትረዲኹም ዘለኹም? ንሕና ሕጂ ሓሙስ ኢና ንኸይድ ዘለና፣ ዓርቢ ዕረፍቶም እዩ፣ ዓራብ ስለ ዝኾኑ ቀዳም ንኸይድ ማለት እዩ። ቀዳም ምስ ከድና ናይ ንግሆ መጺና ብዙሓት ኣለዉኒ እሞኒ ናይ ምሸት ዶ ትመጹ ትብለና። ሓራይ ኢልና ናይ ምሸት ምስ ከድና፣ ውሽ ደኺመ እየ ዘለኹ፣ ሰዓል ከዓ ሓሚመ ኣለኹ፣ ኢንተርቪው ኣይገብረልኩምኒ፣ እንኩም ፈርሙ ትብለና። ዋ፣ ናይ ምንታይ ፈርማ? ኣውስትራልያ ክትከዱ። ዋ፣ ምርዳእ ቢዋ በዓልቲ ቤተይ እቲ ወረቐት ሓቂ ድዩ ትብለኒ። እወ። እሞ ንሓቶ ዶ ነዚ ኣብኡ ኣሎሲ፣ ዋላ ሓንቲ ይፈልጥ እኮ፣ ዓረብ ኣብኡ ኣሎ ሪሰፕሽን ሲ፣ እንታይ እዩ ትብሎ? ኣውስትራልያ ሂቦምኹም ኣውስትራልያ ክትከዱ። ዋ፣ ብሓደ መዓልቲ ኣሎ ድዩ? ተረዲኹም ዘለኹም? ሽዑ ኣብቲ ሓደ ፊኒስትራ ንኸይድ፣ ኣፈርሙና። ኣውስትራልያ ምስ ኣተኹ ከምዚ ገለ ትመላሽ ኣሎ፣ ኩሉ ኣፈሪሞም ናይ ሜዲካል ወረቐት ሂቦም፣ ኪድካ ሜዲካል ግበሩ፣ ኣውስትራልያ ክትከዱ ኢኹም ኢሎም። ዋን ደይ፣ ዋን ደይ ከይድና ሽዑ ምእማን ስኢንና፣ ከይድና ኣብቲ ሜዲካል ዝግበሩ ሓቂ ድዩ ኢልናዮም፣ ሓቂ እዩ። ሜዲካል ጌርናስ ፍላይት ተጸበዩ ኢሎም። ዋ ንቸርች እንታይ ኢልና ክንነግሮ? ንቸርች እንታይ ኢልና ክንነግሮ? ደሓረይ ከይደ ነቲ ፓስተር ዝነበረ፣ ኣታ ኣነ ከይደ ኣውስትራልያ። ዋ ፓስተር ተጸሊልካ ዲኻ ብለኒ። ሓቢእኻ ኢኻ ነርካ። ኣንታይ ሓባእኹ? ከምዚ መን ከኣምን? ወረ ሽዑ ወረ ተወርዩ። ፓስተር በየነ ወረቐት ሰሪቑ ከይድ ኣሎ ተባሂሉ ከተማ ተናዊጻ። ኣነ ኸኣ ደይፈልጥ። ኤኒወይ እንታይ ክሕጽረልኩም መወዳእቱ ሽዑ ከምኡ ሓቂ ተኾይኑ ንዓይ ምድፋር ስኢኖም ንበዓልቲ ቤተይ ኣብኡ ውሰድና ናብቲ ኤምባሲ ብለዋ። ንሳ ኸኣ መስኪነይቲ ሒዛቶም ትኸይድ። ከምቲ ንዓና ድገበርኩምልና እባ ግበሩሎም ትብሎ። ዋ፣ እንታይ ኤኒወይ ሽዑ እቲ ፕሮሰስ ነጊርና ኣሎም። በታ ናህና መንገዲ ልዕሊ 1000 ሰብ ንኣውስትራልያ ኣትዩ። ኣምላኽ ከፊትና ኣሎ። ንኣምላኽ ክብሪ ሃቡ። ስለዚ እንታይ ክብል ደልየ? ኣምላኽ ንጽቡቕ፣ ምእሳረይ ንጽቡቕ፣ ኩሉ ራእይዎ። ኩለን ተደሚርኩመን እዚኣተን ከምዛ ፓዝል ኣጋጥም፣ ኣጋጥም፣ ኣጋጥም እንተ ደኣ ኣቢልኩመን ኩሉ ንጽቡቕና ነይሩ። እስኪ ንኣሜን በሉኒ እስኪ። ንኣምላኽ ክብሪ ሃብዎ። ተሲእና ንጸሊ። እሺ፣ ኣብኡ ከለኹ ካይተስኣና፣ ሓንቲ መጽሓፍ ሃበኒ፣ እዚኣ መጽሓፍ ሃበኒ እሞ ከላልየኩም እየ እሞ ሽዑ ክጽሊ ክውድእ ኢና። ሎም መዓልቲ ሕማም ኣብ መንጎኹም ጠጠው ኣይክብልን። እግዚኣብሔር ይመስገን። ጎይታ ረዲእኒ ካብ ዝነገርኩኹም ገለ ንእሽተይ ታሪኽ ደለዋ። እዚኣ መጽሓፍ እዚኣ ናይ ልዕሊ 20 ዓመት ተመክሮይ ወይ ድማ ትምህርተይ ጽሒፈ ኣለኹ። ዝረኣየ ይውርስ እያ ትብል። ከምዚ ክሌም ኢት ሃቭ ኢት ኣይኮነትን ኣጆኹም። ግን ናይ ብሓቂ እንተ ደኣ ኣንቢብኩማ ኣብ ህይወትኩም ጽልዋን ተጽዕኖን ከም ዝመጽእ ምንም ጥርጥር የብለይን። እዛ መጽሓፍ እዚኣ ንኣብዛ ዓዲ ዘለዉ ናይ ኣብያተ ክርስቲያናት ሕብረት፣ ሕብረት ወንጌላውያን ኤርትራውያን፣ ንስኻትኩም ናብቲ ሕብረት ኣለኹም፣ ንዕኦም እየ ጊፍት ሂበዮም። ተሸይጡሲ ኣታዊኡ ነቲ ሕብረት መንቀሳቐሲ ክኸውን ጊፍት ዝሃብክዎም እየ ማለት እዩ። ምሳይ ኣለኹም ዶ? ስለዚ ግን እንታይ ኣለዎ መሲልኩም? ብጣዕሚ ጸላኢ መቸም ክፉእ እንድዩ። ብጣዕሚ ብዙሕ ዋጋ እየ ከፊለላ እዛ መጽሓፍ እዚኣ። ኣጋጣሚ ኮይኑ ግን እንተስ ካብቲ ኤዲተር መወዳእታ እንተስ ካብ ፕሪንቲንግ ግን ገለ ኢረር ተረኺብዋ። ኢረር እንታይ እዩ ተዳልኩምኒ? ዝጎደሎ ጽሑፍ የለን ኣብዚ መጽሓፍ። ኣነ ፕሪንት ምስ ኮነ ምስ ወዳእታ ኢና ርኢና። ግን ባዕሉ ኣብ ገለ ኒው ላይን ኸይድ። እታ ጥቕሲ ኣብዚ ተጻሒፋ ምሽ ኣላ? ካይተወደአት ከላ እታ ጥቕስስ ኒው ላይን ኸይድ። ሕጂ ዝጎደለ ጽሑፍ ዋላ ሓንቲ የለን። ግን ከተንብቡ ከለኹም፣ ዋ፣ እንታይ ደኣ እዚ ኒው ላይን ደኣ ሓሳብ ካይተወደአ ከሎ ሓድሽ ሕጥቦ ጽሑፍ እዩ ብትግርኛ ዝበሃል። ኒው ላይን ጀሚሩ ወይ ፓራግራፍ ጀሚሩ ኢልኩም ኣይትገረሙ። ሕራይ ዝጎደሎ ጽሑፍ ዋላ ሓንቲ የለን። ሓሓሊፉ ግን ኣለዋ ማለት እዩ። ሕጂ እቲ ኤዲት ተገይራ ከም ብሓድሽ ፕሪንት ኢና ኣትያ ኣላ። እዚኣ ግን ተረዲኹምና ኣደኖ ኣታዊኡ ነቲ ሕብረት ስለ ዝኾነ ከ200 ብር ከብረኩም ዶ? ንዓይ ኣይኮነ፣ ነቲ ሕብረት እዩ። ስለዚ ነፍሲ ወከፍኩም ተገዚእኩምዋ ኣነ ህይወተይ ቆሪሰ ዝጸሓፍኩ እያ እዚኣ። ናይ መጀመርያ መጽሓፈ እያ። ህይወተይ ቆሪሰ ዝጸሓፍኩ፣ ህይወተይ ኣብኡ ኣሎ ማለት እዩ። ናይ ኣደይ ታሪኽ ገለመታት ኣሎ። You will be blessed። እንተ ደኣኒ ነዚ ብጽሒ ዘለኹም መርሆ ተኸቲልኩሞ ድማኒ ኣብዚ በፂሐ ዘለኹ ደይኮነሲ ካባይ ብሰለስተ ዕፅፊ ከም ትኸዱ መበረኸ ከም ዝኾነኩም ርግፀኛ እየ። ስለዚ ገዚእኹም ተባረኹላ። ትገዝእዋ ዲኹም 200 ብር? ድሕዳ ደይብሎም ኮይኖም ከዓኒ ኣደኖ። እሺ፣ በቃ ጎይታ ባረኽካ። ኣብቲ ሓዲት ክፀንሓኩም እያ ሓደርዋ። ካልእ ከም ዝበልኩኹም መዝሙር ንዝምር ኢና። መዛሙራትና ኣብ ቻነል ትረኽብዎ ኢኹም። ሕጂ ድማ ብዙሕ መዛሙር ቀሪብና ኣለና። ሳብስክራይብ ጌርኩም ኣብኡ ክትረኽብዎ ትኽእሉ ኢኹም። ኣምላኽ ይመስገን። ኣንዊሐልኩም ኣለኹ ብጣዕሚ ስብከት፣ ሶሪ ኣፖስትል። ናይ ምሸት እውን ኣገልግሎት ኣለኒ ኣብ ካልእ፣ ግን ተሲእና ክንፅሊ ኢና። ኣምላኽ ይባረኽ። ሓፂር ጸሎት ክንፅሊ ኢና። ኣይ ኖ ፈውሲ ደሊቨራንስ ኣብ ቸርች ኖርማል ምዃኑ ይፈልጥ እየ። ኣይ ዶንት ኖ፣ ካልእ ግዜ ክመጽእ እየ። ካልእ ግዜ መጽእ እየ፣ ግን ብዙሕ ቃል ኣይዛረብን እየ። ከም ፍቓድ ኣምላኽ መዓስ ከም ዝመጽእ ኣይፈልጥን እየ። ክጽልየልኩም እየ። ኣምላኽ ይባረኽ። ሎሚ መዓልቲ ግን ኣይ ዶንት ኖ ዋይ ዘረባ ኣብዚሐ ኣለኹ። ኩላህና ንጸልይ። ኢዳኩም ሓፍ ኣብሉ። ፕሬዝ ዘ ሎርድ። ኣቦ ተመስገን። ጎይታ በኢየሱስ ክርስቶስ ስም እጽልይ ኣለኹ። ኣሜን። እስኪ ንሰናይ ይበሉ። ሃሌሉያ። ሎም መዓልቲ ንሰናይ ዝኾን ሰብ ኣሎ። ሎም መዓልቲ ንሰናይ ዝልወጠሉ ሰብ ኣሎ። ንሰናይ ዝልወጠሉ ሰብ ኣሎ። ነግረ መንገደይ፣ ነግረ መንገደይ፣ ምናልባት ሕጂ ነፍሲ ወከፍኩም ክጽሊ ግዜ ስለ ደይብለይ ኦንላይን ነገልግል ኢና። ምናልባት ምስ ፓስተር ዮናታን፣ ዘማሪ ዮኒ ሶሲ ትፈልጡ ኢኹም። ከምኡ ድማ ፓስተር ዳዊት፣ ፓስተር ዴቭ ዓርኩ ንኣፖስትል ማለት እዩ። ፓስተር ዳዊት ዕቑባ ኣብ ትበሃል ኦንላይን ነገልግል ኢና። ንኣስታት 5 ዓመት ዝቐጸለ ሽካይና ግሎሪ ሚኒስትሪ ዝበሃል ኣለና ኦንላይን። እሱ ድማኒ ረቡዕን ቀዳምን ሰንበት ሰለስተ መዓልቲ ጌርና ኣለና ሕጂ ማለት እዩ። እስኪ ትፈልጥዎ? እስኪ ኦንላይን ኣብ ሽካይና ግሎሪ ሚኒስትሪ ተኻፊልኩም ትፈልጥዎ? ኢዳኩም ሓፍ ኣብሉ። ኦኬ፣ ስለዚ ውሑዳት ኢኹም ትፈልጥዎ። ኣብኡ ብዙሕ ሰብ እዩ ደሊቨር ድኸውን፣ ብዙሕ ሰብ እዩ ድፍወስ፣ ብዙሕ ሰብ እዩ ትንቢት ዝንገሮ፣ ቃል ንሰብኮ። ስለዚ ምናልባት ሎም መዓልቲ ንኩሎም ክጽሊ ዕድል ተዘይረኺበ፣ ኣብኡ እንተኣቲኹም ግን ክትረኽቡኒ ኢኹም ማለት እዩ። ጽልየልኩም እየ። ኣምላኽ ብህይወተይ ብፈውሲ ብጣዕሚ እዩ ዝሰርሕ። ስቴጅ 4 ካንሰር ክፍወስ ርእየ ኣለኹ ኣነ ብህይወተይ፣ ብኣይ ሓሊፉ። ጽሉላት ኣፎም ተጠወየ፣ ቁጽሪ ዘይብሉ ሕማም ክፍወስ ርእየ። ንርእሰይ ከዕብል ኣይኮንኩን፣ ኣምላኽ ብህይወተይ ሓሊፉ ዝገበሮ እዩ። ሎም መዓልቲ ሕማም ዘለዎ ሰብ ርግጸኛ እየ ኣነ። ብኣምላኸይ ብጣዕሚ እየ ዝምካሕ። ብጣዕሚ እየ ዝምካሕ ብኣምላኸይ። ሕማምኩም ሎም መዓልቲ ደሊኹም ኣይክትረኽብዎን ኢኹም። እስኪ ንኣምላክ ክብሪ ሃቡለይ። ድማ ስምዑኒ፣ ክጽሊ ከለኹ ሓጺር ጸሎት እየ ዝጽሊ። ብዙሕ ፈውሲ ዝጠዓመት ብኢደይ በዓልቲ ቤተይ ኣብ ዘላ። 1 ሚኒት፣ 2 ሚኒት ክጸልየላ ሕማማ ደልያ ትስእኖ። ሎም መዓልቲ ክጽልየልኩም እየ። ብፍላይ ስጋዊ ሕማም ኣብ ስጋኹም እንተ ደኣ ሃልዩ እመኑኒ፣ ኣነ ኣይኮንኩን ድፍውስ፣ እቲ ፈዋሲ ግን 100% ርግጸኛ እየ ምሳይ ኮይኑ ይሰርሕ። ኣሜን። እስኪ ኣሜን በሉኒ። ዝሕምመኩም ሰባት ድሓረይ ንኣፖስትል ወይ ንኣገልግልትኹም መስክሩሎም ኢኹም። ኣነ ግን ሎም መዓልቲ ሕማምኩም ክንቀል ክጽሊ እንዴ፣ ሳርፕራይዝ ክትኮኑ ኢኹም። ብዙሕ ግዜ ኣምላኽ ካብቲ ብህይወተይ ዝገብሮ እንታይ እዩ? ሰባት ክሳዕ ዝስንበዱ፣ ስንብዱ ሕማሞም ደልዮም ስእኑ። ውሽጣዊ ሕማም እንተ ደኣ ኣልይኩም ኮይኑ ከኣኒ፣ ውሽጣዊ ሕማም እንተ ደኣ ኮይኑ ሕማምኩም እንታይ ግበሩ? ሕክምና ከድኩም ቸክ ግበሩ። ቸክ ኣይገበርኩም ከይትመስክሩ። ኣነ ቸክ ምግባር ብጣዕሚ እየ ዝኣምን። ኣምላኽ ሕቡእ ፈውሲ የብሉን፣ ግሉጽ ፈውሲ እዩ ዘለዎ። እስከ ኣሜን ክሰምዕ። እስከ ኣሜንኩም ክሰምዕ። ስለዚ ሕማም ዘለኩም ሕማምኩም ኣብ ዘሕመኩም ቦታ ኣቐምጥዎ። ዝኾነ ዓይነት ሕማም ኣለኒ ዝብል በቃ ናይ ኣምላኽ ሰብ ዮኒ ሓወይ እንዳዘመርካ ተረዲኹምኒ። ሓፂር ጸሎት እየ ዝጽሊ ሰዓት ከይዱ ስለ ዘሎ። ዝኾነ ዓይነት ሕማም ግን ኣነ ክዛረብ እንከለኹ መሊኡ ገዲፍኩም ክኸይድ እዩ። ሕማም ሕቖ ድዩ? ሕማም ልቢ ድዩ? ሕማም ሳምቡእ ድዩ? ሕማም ዓጻጽምቲ ድዩ? መትንታት ድዩ? ሽሙ ዘይጠቐስክዎ ጋስትራይት ድዩ? ኦሞሮድየ ድዩ? ናይ ኣእምሮ ነውፂ ድዩ? ስትረስ ድዩ? ዲፕሬሽን ድዩ? ዋትኤቨር ሕማም ሽሙ ሕማም ሽም ሒዙ ዝተቐመጠ እመኑኒ፣ ናይ እግዚኣብሔር መንፈስ ይዛረበኒ ኣሎ። ኣነ ተዛረብ እብለኒ ኣሎ ናይ እግዚኣብሔር መንፈስ። በኢየሱስ ኢዳኩም ሓፍ ኣብሉ፣ ተስኡ፣ ተስኡ። ዝኽእል ደበለ ይተስእ። ጠጠው ክትብሉ ትኽእሉ ተኾንኩም ተስኡ። ድሕር ዳዲ ትኽእሉ ኾንኩም ግን ጸገም የለን። ጎይታ ይጽልይ ኣለኹ። ጎይታ ከምቲ ዘለመድካኒ ጥራሕ ኣይብለካኒ፣ ካብ ዝለመድኮ ወጻኢ ኣብ ቤተይ ከለኹ ተዛሪብካኒ ኢኻ። ደመና ኣብዚ ቤት እዚ ርኢ። ተነቐል እብለካ ኣለኹ። ሽም ሒዙ ዝተቐመጠ ሕማም በኢየሱስ ስም ተነቐል እብለካ ኣለኹ። ናይ ዓጻጽምቲ ሕማም፣ ናይ ዓጻጽምቲ ሕማም፣ ናይ መትንታት ሕማም፣ ሕማም ርእሲ፣ ሕማም ኣዒንቲ፣ ሕማም ኣእዛን፣ ሕማም ኩርምቲ እዝዘካ ኣለኹ። በኢየሱስ ስም ተነቐል። በኢየሱስ ኢየሱስ ስም ተለዓል እብለካ ኣለኹ። እሳት፣ እሳት እጽውዕ ኣለኹ ኣብዚ ቤት እዚ። እሳት እጽውዕ ኣለኹ። እሳት እጽውዕ ኣለኹ። ኣጋንንቲ፣ ናይ ጸልማት ሓይሊ። እሳት፣ እሳት እጽውዕ ኣለኹ። እሳት እጽውዕ ኣለኹ። እሳት እጽውዕ ኣለኹ። እሳት እጽውዕ ኣለኹ ኣብዚ ገዛ። እዳኩም ሓፍ ኣብልዎ። ክብሪ ዝወድቆ ሰብ ኣሎ ሎማዓንቲ። ክብሪ ክወድቀኩም እዩ። እዳኩም ሓፍ ኣብልዎ። ጸልዩ፣ ጸልዩ፣ ጸልዩ። እዳኩም ሓፍ ኣብሉ። ክብሪ እጽውዕ ኣለኹ። ክብሪ ኣሎ ኣብዚ ቤት እዚ። ደመና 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 ኣሎ ኣብዚ ቤት እዚ። እሳት፣ እሳት፣ እሳት እጽውዕ ኣለኹ። ናይ እግዚኣብሔር መንፈስ እናሓለፈ እዩ። እቲ ዝረኣኽዎ ደመና፣ እቲ ዝረኣኽዎ ደመና ነናእሽቱ፣ ነናእሽቱ እናኾነ ኣብዚ ክኾልል እርኢ ኣለኹ። እዳኩም ሓፍ ኣብሉ፣ ሓፍ ኣብሉ። ደመና እግዚኣብሔር ይጽውዕ ኣለኹ። ደመና እግዚኣብሔር ይጽውዕ ኣለኹ። ሕማም ዝበልዕ ደመና፣ ጭንቀት ዝበልዕ ደመና፣ ናይ ጸልማት ሓይሊ ዝበልዕ ደመና። ሰይ፣ ሰይ፣ ሰይ መንፈስ ቅዱስ፣ ሕለፍ፣ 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 ሕለፍ እንዳፈወስካ፣ ሕለፍ፣ ሕለፍ፣ ሕለፍ እንዳፈወስካ፣ ሕለፍ፣ ሕለፍ፣ ሕለፍ እንዳፈወስካ፣ ሕለፍ፣ ሕለፍ። ሰይ፣ ሰይ። ራእይዎ፣ ራእይዎ ናይ እግዚኣብሔር መንፈስ። ራእይዎ ናይ እግዚኣብሔር መንፈስ። ራእይዎ ናይ እግዚኣብሔር መንፈስ። እሰይ፣ እሰይ፣ እሰይ። ሕማም ይብላዕ ኣሎ፣ ኣጋንንቲ ይብላዕ ኣሎ፣ ጸልማት ይብላዕ ኣሎ። እሰይ፣ እሰይ ናይ እግዚኣብሔር መንፈስ። እሰይ፣ እሰይ፣ እሳት። ሓዝዎም፣ ሓዝዎም። እሳት፣ እሳት። ሓዝዎም፣ ሓዝዎም ናይ እግዚኣብሔር ክብሪ። እሳት፣ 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 እሳት። ፓወር! እሳት፣ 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 እሳት። ሓይሊ ኣሎ ኣብ ስምካ፣ ሓይሊ እሳት፣ እሳት፣ ሓይሊ ኣሎ ኣብ ስምካ፣ እሳት፣ እሳት። ኣሜን። ስምካ ጸዊዐ ድሒነ እንዴ። ሰይ፣ ሰይ፣ ኢዳኩም ሓፍ ኣብሉ። መዘምራን፣ ሓዊ፣ ሓዊ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። እጽውዕ ኣለኹ፣ ናይ እግዚኣብሔር ክብሪ፣ እግዚኣብሔር ክብሪ። ሓዝዎም፣ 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 ናይ እግዚኣብሔር ክብሪ ወደቐ። እሳት፣ እሳት፣ እሳት። ኢየሱስ። እሳት፣ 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 እሳት። ሓዝዎም፣ ሓዝዎም። እሳት፣ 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 እሳት። Never before። ቅድሚ ሕጂ ተለማሚድኩሞ ዘይትፈልጡ መዝሙር። ተለማሚድኩሞ ዘይትፈልጡ። እውይ፣ እውይ፣ ክብሪ፣ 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 ክብሪ። ሓዝዎም፣ ክብሪ፣ ክብሪ፣ እሳት፣ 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 ክብሪ፣ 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 ክብሪ። እሳት፣ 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 ፓወር፣ ፓወር፣ እሳት፣ እሳት። ሓዝዎም፣ ናይ እግዚኣብሔር ክብሪ። ተለማሚዶሞ ዘይፈልጡ ክብሪ። ኣሜን። መንበርየይኻ። ሓዝዎም፣ ሓዝዎም ናይ እግዚኣብሔር ክብሪ። ሓዝዎም፣ ሓዝዎም። መንበርየይኻ፣ ሃሌሉያ። ትርጉም ምንባረይ እሳት! ንስኻ ኢኻ። እሳት! ትርጉም ምንባረይ ክብሪ ይውረድ፣ ክብሪ ይውረድ፣ ክብሪ ይውረድ፣ ክብሪ ይውረድ። እሳት ይውረድ፣ እሳት ይውረድ፣ እሳት ይውረድ፣ እሳት ይውረድ። ሪካ ሪካ እሳት፣ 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 እሳት። እሳት፣ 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 እሳት። እሳት፣ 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 እሳት። እሳት፣ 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 እሳት። እሳት፣ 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 እሳት። ሪፓ ፓ ፓ ፓ ፓ ፓ። ደበና ክብሪ፣ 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 ደበና ክብሪ ይውረድ፣ ደበና ክብሪ ይውረድ፣ ደበና ክብሪ ይውረድ፣ ደበና ክብሪ ይውረድ። ሪፓ ፓ ፓ ፓ ፓ። ሪፓ ፓ ፓ ፓ ፓ። የእዳውኩም ሓፍ ኣብሉ፣ ሓፍ ኣብሉ። እንዳተጸለየልኩም ሓፍ ኣብሉ። ሃሌሉያ። ክብሪ ክወርድ። ክወርድ እዩ፣ ክብሪ ክወርድ እዩ። ሃሌሉያ። ናይ እግዚኣብሔር ክብሪ ኣብ ማእኸልና እዩ። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። ሪካ ፓ ፓ ፓ፣ ሪ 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 ፓ ፓ ፓ። ክብሪ፣ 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 ክብሪ። ጎይታ ክብሪ ይገለጽ፣ ጎይታ ክብሪ ይገለጽ። ሪካ ታ ፓ ፓ ፓ ፓ፣ ሪ ፓ ፓ ታ ሳ ካ ታ፣ ሪ ፓ ን ታ ሲ ካ ታ ፓ ካ ታ፣ ሪ ፓ ን ታ ሳ ካ ታ ፓ፣ ሪ ፓ ፓ ፓ ፓ፣ ሪ ፓ ፓ ፓ ፓ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ክብሪ፣ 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 ክብሪ። ደበና ክብሪ ይውረድ፣ ደበና ክብሪ ይውረድ፣ ደበና ክብሪ ይውረድ፣ ደበና ክብሪ ይውረድ። ሪባ፣ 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 ሪባ። ሻባ ባ ባ ባ፣ ሻባ ባ ባ ባ፣ ሻባ ባ ባ ባ፣ ሻባ ባ ባ ባ። ጸልዩ፣ ጸልዩ፣ ብልሳናት ጸልዩ፣ ጸልዩ ብልሳናት። ሻቡን ታሲከታ፣ ሻቡን ታሲከታ፣ ሻቡን ታሲከታ፣ ሻቡን ታሲከታ። ሪማ ሃንዳ ሲከታ ባጋታ፣ ሪማ ሃንዳ ሲከታ ባጋታ፣ ሪማ ሃንዳ ሲከታ ባ። እሳት መንፈስ ቅዱስ፣ እሳት መንፈስ ቅዱስ ይሕለፍ። ሪባ ባ ባ ባ፣ ሪባ ባ ባ ባ፣ ሪባ ባ ባ ባ፣ ሪባ ባ ባ ባ። ዢካታ ሲካታ ራቱሳ። ጎይታ ሳላኻ እዩ። ላባ ላባ ሳካታባታ ሪካታ ካታ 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 ሪፓ ፓ ፓ ፓ ሪፓ ፓ ፓ ፓ ሪካታ ፋንታ ሲካታ ላባንዳ ኤላ ፋንታ ሲካታ ላባሃታ ዚላባንዳ። ናብራይ ጥዒሙ፣ ሃሌሉያ። ላባ ባ ባ ባ ሊባ ባ ባ ባ ባ ባ። ዝኾንኩ ብሓይልን ብኽእለትን ኣይኮንኩን ዘለኹ። ሌፔታ ሲካታ ላባሃታ ዚላባንዳ ራባባባ ሲካታ ላባሃታ ሳካታ ላባንዳ ሪፓፓባ ሳካታ ላባሃታ ዚላባንዳ ራባባባ። ናይ እግዚኣብሔር እሳት፣ ናይ እግዚኣብሔር እሳት። ክብሪ ይሕለፍ፣ ክብሪ ይሕለፍ፣ ክብሪ ይሕለፍ፣ ክብሪ ይሕለፍ። እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ። ሪካታ ሲካታ ላባሃታ ዚላባንዳ ሪፓፓፓ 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 ሪፓፓፓ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ሊካቱባ ሪፓፓፓ ሪፓፓፓ። እሳት፣ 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 እሳት። ሪካታፓፓፓ ሪፓፓፓፓ። ደበና ክብሪ ይውረድ፣ ደበና ክብሪ ይውረድ። ሪካቱ ሳካታ ሪካቶሲ ማሃታ ሊባባባባሳ ሊባባባባባ ሪፓፓፓፓ ሪፓፓፓፓ ሪፓፓፓፓ። ሻካቱዛ ካታዚ ካታላባንዳ ሪካታዚ ካታላባ አቶዚ ላባንዳ ራኩታዚ ማሃታዚ ካታላባንዳ ሪባባባባባባባባ ሪባባባባባባባባ ሪፓፓፓፓፓፓፓፓ። Fire of Holy Spirit, fire of Holy Spirit, fire of Holy Spirit። የማናይ ኢድና ሓፍ ነብል ኩላህና። እሳት መንፈስ ቅዱስ በሉ። እሳት ናይ እግዚኣብሔር ጸውዒ። ሃሌሉያ። እሳት ይኹን፣ እሳት ይኹን። ክብሪ ይገለጽ፣ ክብሪ ይገለጽ፣ ክብሪ ይገለጽ። ዝፍውስ ክብሪ፣ ዘናግፍ ክብሪ፣ ዘናግፍ ክብሪ። እሳት፣ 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 እሳት። ክብሪ ይውረድ፣ ክብሪ ይውረድ፣ ክብሪ ይገለጥ፣ ክብሪ ይገለጥ። ሪባ ባ ባ ባ፣ ሪባ ባ ባ ባ፣ ሪባ ባ ባ ባ፣ ሪፓ ፓ ፓ ፓ ፓ። ሸባንታ ሲካታ፣ ኤላባንታ ሲካታ። ኩሉ ቀሊል ንዓኻ። ኦ ሸባታ ዚና ማሃታ፣ ኤላባንታ ሲካታባ፣ ላቡንታ ሲካታባ ጋታ። ንዓኻ ዘይከኣለካ እንታይ ኣሎ? ንዓኻ ዘይክኣለካ። ለፓንታ ሳካታ ባጋሃታ ዚላባንዳ። ሪፓ ፓ ፓ ፓ ፓ። ሪፓ ፓ ፓ ፓ ፓ። ሪፓ ፓ ፓ ሳካታ ላፓ ኣቶ ዚላባንዳ። ሪፓ ካታ ሲካታ ላባንዳ። ኤላ ባንታ ሲካታ ላፓ ኣቶ ዚላባንዳ። ኦ፣ መንገዲ ኣለዎ፣ መንገዲ ኣለዎ። መንገዲ ኣለዎ። ሪፓ ካታ ሳካታ ላፓ ኣቶ ዚላባንዳ። ሪፓ ካታ ሳካታ ላፓ ኣቶ ዚላባንዳ። ሪፓ ፓ ፓ ፓ ፓ ሳካታ ላፓ ኣቶ ዚላባንዳ። ኤላ ባንታ ሳካታ ላፓ ኣቶ ዚላባንዳ። ሪካታ ካታ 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 ካታ። ሪፓ ፓ ፓ ፓ ፓ ፓ ፓ። ሪፓ ፓ ፓ ፓ ፓ ፓ ፓ ፓ። ሰማያት ተኸፊቱ፣ ሃሌሉያ። ክብሪ እግዚኣብሔር የንጠብጥብ፣ ሓይሊ እግዚኣብሔር የንጠብጥብ፣ ህልውና ይከለ። ሎሚ ብልዕል ልዕል ዝበለ መውፃእ ይኹን፣ ሃሌሉያ። ሺካታ ባንዳ፣ ኤላ ባንታ ሲካታ፣ ሪፓ ካታ ሲካታ፣ ኤላ ባንታ ሲካታ፣ ራፓንታ ሲካታ ላፓ ኣቶ ዚላ ባንዳ። ኣብ ዝተሸጎረ። ኦ፣ ሻባ ባ ባ ባ። ሪ ባ ባ ባ ባ። ሪ ባ ባ ባ ባ። ሻባ ባ ባ ባ ባ። ሊ ባ ባ ባ ሲካታ ላባንዳ። ኤላ ባንታ ሲካታ ላባ ኣቶ ጂላ ባንዳ። ካብ ሰለሞን ዝዓቢ ኣብዚ ኣሎ፣ ካብ ሰለሞን ዝበልጽ ኣብዚ ኣሎ። ቆጻር ዝፈትሕ መልሲ ዘለዎ። ሻካታ ካታ ካታ ላባ ኣቶ ሲካታ ላባንዳ። እስኪ ንጸሊ፣ ንዘምር፣ ንጸሊ፣ ሃሌሉያ። ልሳናት ዘለኹም ጸሊ፣ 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 ሃሌሉያ። ጸልዩ ኩላትኩም፣ ሃሌሉያ። ብመዝሙር፣ ብልሳናት ጸልዩ፣ ሃሌሉያ። ሺካታፓ፣ ጸሊ፣ ጸሊ፣ ጸሊ ኩላትኩም፣ ሃሌሉያ። ሪካታ ሲካታ ካታ። ሎሚ ናይ እግዚኣብሔር ኢድ ክትንክፈኩም እዩ። እግዚኣብሔር ኢድ ክትንክፈካ እዩ። ሎሚ ናይ እግዚኣብሔር ኢድ ክትንክፈካ እዩ። ሪካታ ካታ ካታ ካታ። ሪካታ ካታ ካታ ካታ። ራካቱ ሳካታ ካታ። ሪካታ ሲካታ ላባንዳ። ኤላ ባንታ ሲካታ ላባንዳ። ሪባ ባ ባ ባ። ሪባ ባ ባ ባ። ሰማያት ኩሉ ክብሪ ይመላ። ክብሪ እግዚኣብሔር ይውረድ። ሓይሊ እግዚኣብሔር ይውረድ። ጸሊ፣ ጸሊ፣ ጸሊ። ሃሌሉያ። ሻካቱ ባሃታ። ሪካታ ባሃታ። ሪካታ ባሃታ። ሪካታ ባሃታ። ሪካታ ባሃታ ጂካታ። ሪካታ ባንታ። ሪፓ ፓ ፓ ፓ ፓ ፓ። ሪፓ ፓ ፓ ፓ ፓ ፓ ፓ። ሻፓ ፓ ፓ ፓ ፓ። ሪፓ ፓ ፓ ፓ ፓ ፓ ፓ። ሺፓ ፓ ፓ ፓ ፓ። ኦራ ፓ ፓ ፓ ፓ። ኢየሱስ፣ ኢየሱስ። ሎሚ ሙሉእ ፈውሲ ክኸውን እዩ። ሎሚ ክብሪ ክግለጽ እዩ። ሎሚ ሓይሊ ክግለጽ እዩ። ሎሚ ተኣምራት ክትቀበል ኢኻ። ፈውሲ ክትቀበል ኢኻ። ሓይሊ ክትቀበል ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ክብሪ ኣሎ በሉ። ሃሌሉያ። ክብሪ ኣሎ በሉ። ሓድሽ ነገር ኣሎ በሉ። ሓድሽ ነገር ኣሎ በሉ። ክብሪ ኣሎ በሉ። ክብሪ ኣሎ በሉ። ሓይሊ ኣሎ በሉ። ሓይሊ ኣሎ በሉ። ላካታ ሲካታ ካታ። ራካታ ካታ ካታ ካታ። ሺባ ኣታ ዚላ ባንዳ። ሪካታ ሲካታ ካታ። ራፓንታ ሲካታ ካታ። ዝብል መንፈስ ኣቦታተይ ወሪድኒ እሞ፣ መን ይቐውም ኣብ ቅድመይ? መንፈስ ኣቦታተይ ኣብ ልዕለይ፣ መንፈስ እግዚኣብሔር ኣብ ልዕለይ፣ መንፈስ እግዚኣብሔር ኣብ ልዕለይ። አንተን ካገኘው ጀምሮ ሕይወቴ ባንተ አምሮ። ላካታ ሳካታ ላባኣቱ ጂሰስ። ኤላባንቶ ሲካታ ፋሃታ ጂላባንዳ። ሪካታ ሳካታ ላባኣቱ ጂላባንዳ። ራጉታ ሳካታ ላባኣቱ ጂላባንዳ። ሪካታ ሳካታ ላባኣቱ ጂላባንዳ። ሪካታ ሳካታ ላባኣቱ ጂላባንዳ። ሪካታ ሳካታ ላባኣቱ ጂላባንዳ። ኤላባንታ ሲካታ ላባኣቶ ጂላባንዳ። ራዱና ማሃታ ሲካታ ላባኣቶ ጂላባንዳ። ሪፓ ፓ ፓ ፓ። ሺባ ፓ ፓ ፓ ፓ። ሪፓ ፓ ፓ ፓ። ሪካታ ሲካታ ላባኣቶ ጂላባንዳ። ሮባሃታ ሲካታ ላባኣቶ ጂላባንዳ። ሺባ ፓ ፓ ፓ ፓ። ሪፓ ፓ ፓ ፓ ፓ። ሪፓ ፓ ፓ ፓ ፓ። ሮሳ ካታላባ ኣቶ ጂላ ባንዳ ሪካታሳ። ጸልዩ፣ ጸልዩ፣ ጸልዩ ብልሳና ጸልዩ። ሃሌሉያ። ጉባኤ ጸልዩ። ሃሌሉያ። ጸልዩ ኩለኹም። ሃሌሉያ። ሺካታ፣ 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 ሪካታ ካታ፣ ራቱና ማሃታ ሲካታ ላባንዳ፣ ሪባ ሃታ ሲካታ ላባንዳ፣ ሪባ ባ ባ ባ፣ ሪባ ባ ባ ባ ሴኬቴሌ ቤንዶ። ሻካታ ካታ ካታ ላባ ኣቶ ጂላ ቫንዳ። ሊካታ ሳካታ ላባ ኣቶ ሲካታ ላቫንዳ። ሪካታ ሳካታ ላባ ኣቶ ሳካታ ላቫንዳ። ሪፓ ፓ ፓ ፓ። ሪፓ ፓ ፓ ፓ። ራ ፓ ፓ ፓ ፓ። ሪባ ባ ባ ባ። ሺባ ባ ኣታ ዚላ ቫንዳ። ሻፓንታ ሲካታ ካታ። ሪካታ ሳካታ ላባ ኣቶ ጂላ ቫንዳ። ኦ ሻካታ ላባ ኣቶ ጂላ ቫንዳ። ሻካታ ካታ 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 ላባ ኣቶ ዚላ ቫንዳ። ሪካታ ሳካታ ላባ ኣቶ ሲካታ ላቫንዳ። ሪፓ ካታ ሳካታ ላባ ኣቶ ጂላ ቫንዳ። አለ የሚሰማ የሚያይ፣ አለ የሚሰማ የሚያይ። ሻራ ባጋታ ዚዳ ባጋታ ሳካታ ላባጋቶ ጂዳ ባዳ። ሪፓ ካታ ሳካታ ላባ ኣቶ ሴካታ ላባዳ። ራፓንታ ሳካታ ላባ ኣቶ ሴካታ ላባዳ። ኤላ ፓንታ ሳካታ ላባ ኣቶ ጂላ ባዳ። ሮባ ባ ባ ባ። ኤላ ባ ባ ባ። ሻባ ባ ባ ባ። ሪባ ባ ባ ባ። Fire of Holy Spirit. Fire of Holy Spirit. Fire, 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 fire. ናይ እግዚኣብሔር እሳት። ናይ እግዚኣብሔር እሳት። ሺካታ ባንዳ። ሪካታ ካታ ካታ ላባንዳ። ሪካታ ባሃታ ዚላ ባንዳ። ኤላ ባንታ ሲካታ ላባንዳ። ሪካታ ባንታ ሲካታ። ኤላ ባንታ ሲካታ ላባንዳ። ሪፓ ካታ ሲካታ። ኤፓ ካታ ካታ። ላካቱ ሳታ ላባ ኣቶ ጂላ ባንዳ። ኤረማ ተመስገን ለከ ኢየሱስ። ሻራ ባ ባ ባ። ሪፓ ፓ ፓ ፓ ፓ። ሪፓ ፓ ፓ ፓ ፓ። ሪፓ ፓ ፓ ፓ። ሻፓ ፓ ፓ ፓ ፓ። ሪፓ ፓ ፓ ፓ ፓ። ሻፓ ፓ ፓ ፓ ፓ። ሊፓ ፓ ፓ ፓ ፓ ፓ። ሲካታ ባንዳ። ሪካቱ ሳካታ። ኤላ ባንታ ሲካታባ። ሪካቶ ሴኬተ ፌንዶ። ሪፓ ፓ ፓ ፓ ፓ ሳካታ። ሪፓ ፓ ፓ ፓ ፓ ፓ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ሪፓ ፓ ፓ ፓ ፓ። ሪፓ ፓ ፓ ፓ። ሻፓ ፓ ፓ ፓ ፓ። ሪካታ ሲካታ ላቫንዳ። ኤላ ቫንታ ሲካታ ላቫ ኣቶ ጂዘ። ራባ ፓ ፓ ፓ ፓ ፓ። እሳት መንፈስ ቅዱስ፣ እሳት መንፈስ ቅዱስ። ኣብ ኣእጋራ እሳት፣ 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 እሳት መንፈስ ቅዱስ። እሳት፣ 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 እሳት። ኣብ ኣእጋራ እሳት። ለኣእጋራ በኢየሱስ ስም። ለኣእጋራ በኢየሱስ ስም። Fire, fire in the name of Jesus. Fire in the name of Jesus. ኣብ ኣእጋራ እሳት መንፈስ ቅዱስ። እሳት መንፈስ ቅዱስ። እሳት መንፈስ ቅዱስ። እሳት መንፈስ ቅዱስ። ሪካታ ሲካታ። ራባንታ ሲካታባ። ሪካታ ካታ። Fire, fire, fire. Fire in the name of Jesus. Fire, fire, fire. ሪፓ ፓ ፓ ፓ ፓ። Fire in the name of Jesus. ኣእጋራ ኩሉ እሳት እብል ኣለኹ። ስጋ ኩሉ እሳት። ኣብ ርእሳ ኩሉ እሳት። ሪካታ ሰካታ። ኤላቫንታ ሲካታ። ኩሉ ግዜ ክበር እብለካ ደደጋጊመ የኽብሮ ስምካ። ፋየር፣ ፋየር፣ ሕለፍ። ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ሊካታ ሰካታ ላባ ኣቶ ጂዘስ። ሊፓፓፓፓ ኮፍ ኣብሎ። ሪካታ ሲካ ላቫ ኣቶ ዚላ ቫንዳ። ረባንታ ሲካታ ላቫ ኣቶ ጂደ። ሪካ ኣላ ኣባ ኣቶ ጂዳ ማንዳ። ሺካታ ቫ ኣቶ ጂደ። ረባንታ ሲካታ ላቫ ኣቶ ጂደ። ራባባባባባባ። ሪባባባባባባባ። ፋየር፣ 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 ፋየር። ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ እሳት መንፈስ። ንገሰኒ፣ ህይወት፣ ህይወተ። ሊካቶ ሴኬቴሌ ቤቶ ጂሰስ። እንካ ሎሚ እውን።